Okay. እንኳዕ ደሓን መጻኹም። እዚ ብ Association of Eritrean Studies ድዳሎ ወርሓዊ ሰሚናር እዩ። ሽመይ ቶማስ ከሰተ እበሃል፣ ሓደ ካብዞም ደዳልዉ ናይዚ ፕሮግራም እዩ። እዚ Association of Eritrean Studies ዝበሃል ኣብ ዩናይትድ ስቴትስ ሬጅስተርድ ዝኾነ independent, non-political, non-sectarian scholarly association እዩ። ዕላምኡ ድማ ብዛዕባ ኤርትራን ህዝባን ኣፍልጦን መጽናዕታዊ ነገራትን ንምትብባዕ፣ እቲ መጽናዕቲ ድማ ዲስትሪቢዩት ንምግባር፣ ነቲ up to date research ብዛዕባ ኤርትራን ከባቢናን ኣብ ሪሰርች ጆርናል ፓብሊሽ ንምግባር፣ forums, conferences, social media events ከምዚ ናይ ሎም መዓልቲ ንገብሮ ዘለና ሰሚናራት ኦርጋናይዝ ምግባርን ነቶም ሜምበርስ ናይቲ ኣሶሲዬሽን ድማ መራኸቢ ሃዋህው ምፍጣርን እዩ። እቲ ሜምበርሺፕ ናብዚ ኣሶሲዬሽን ድማ ንዝኾነ ጆይን ክገብር ዝደሊ ሰብ ኦፐን እዩ። The Association of Eritrean Studies ድማ ኦፊሻል ጆርናል ኣሎ፣ Eritrean Studies Journal ዝበሃል። እዚ ጆርናል ድማ ፒር ሪቪው ዝኾነ ኦፕን ኣክሰስ ኢንተርናሽናል ጆርናል እዩ። ብኩሉ መዳያት መጽናዕቲ ብኤርትራ ዝምልከት ማለት እዩ። ብኡታት ፓብሊሽ ንገብር፣ humanities, sciences, social sciences, technology, everything። እንድሕር ደኣ ኣብዚ ጆርናል ኣርቲክል ሰብሚት ክትገብሩ ኢንትረስትድ ትኾንኩም፣ ኣብዚ eritreanstudiesa@gmail.com እቲ ኣርቲክልስ ክትሰዱልና ትኽእሉ ኢኹም። So far እታ ቀዳመይቲ ኢሹ ናይዛ Eritrean Studies Journal is coming soon። እዚኣ እታ ካቨር እያ። ኣብተን ኣርቲክልስ ዘለዋ ሽዱሽተ ኣርቲክልስ ሰብሚት ዝገበሩ ሪቪውድ ኮይነን ኦልሬዲ ኣክሰፕትድ ኮይነን ፓብሊሽ ክኸውን ኣብ in few days ሪሊዝ ክትከውን እያ ማለት እዩ። ሓደ ካብቶም ኣብዛ ቀዳመይቲ ኢሹ ኮንትሪቢዩት ዝገበሩ ድማ ናይ ሎም መዓልቲ ጋሻና ዶክተር ገብረ እዮም። And so far እንድሕር በዚ Association of Eritrean Studies ዌብሳይት ኣለና፣ eritreanstudies.org። ሜምበርሺፕ ከም ዝበልክዎ is open for anyone interested። Annual membership fee 120 ቅርሺ ኣለዎ። እቲ ገንዘብ ድማ ነቲ ፓብሊኬሽን ንምሕታምን ንኻልእ ወጻእታትን ንምሽፋን ንጥቀመሉ ማለት እዩ። Again, ማኑስክሪፕት ሰብሚት ክትገብሩ ትደልዩ በዛ ኢሜይል ኣድረስ እዚኣ ክትሰዱልና ትኽእሉ ኢኹም። ሎም መዓልቲ ከምዚ ዝበልኮ ካብቲ ሓደ ዕላማ ናይዚ ማሕበር ከምዚ ሎም መዓልቲ ዝህልወና ዘሎ ኮንፈረንስ ብምግባር ብዛዕባ ኣገደስቲ ምዕባለታት፣ ፖለቲካ ድዩ፣ ቴክኖሎጂ ድዩ፣ ሳይንስ ድዩ፣ ብኩሉ ባህሊ፣ ቋንቋ ብዛዕባ ኤርትራን ከባቢናን ዝምልከት ኦርጋናይዝ ምግባር እዩ። ሎም መዓልቲ ድማ ጋሻና ዶክተር ገብረ ተስፋ ጊዮርጊስ ብዛዕባ መሰል ምትሕልላፍ ናብ ባሕሪ ብዓይኒ ኣህጉራዊ ሕጊ ኤርትራን ኢትዮጵያን ብዝምልከት ኣስተምህሮ ክህቡና እዮም። ከም ኩልኹም ትፈልጥዎ ኢንተርነት ሎሚ እንድሕር ብዛዕባ ባሕሪ፣ መሰል ምትሕልላፍ፣ ዋንነት ባሕሪ፣ ዋንነት ዓሰብ ገለ ዝብል ብዙሕ ነገራት ዝፀሓፍ ኣሎ እንዶ። እዚ ኩሉ ነገራት ብዓይኒ ሕግስ እንታይ እዩ ሚዛኑ ብዛዕባኡ ኣስተምህሮ ክህቡና እዮም ማለት እዩ። ዶክተር ገብረ ኣብ ዓዲ ኳላ ከባቢ ተወሊዶም ኣብ ኤርትራ፣ ኣብዚ ዓዲ ድማ PhDን JD ናይ ሕጊ ትምህርትን ኣብ University of Wisconsin Madison ተማሂሮም። ኣብ ላዕለዋይ ጽፍሕታት ናይ ምምሕዳር ናይ ዩኒቨርሲታት ኣብ ነብራስካ፣ ኣብ ኣይዋ ሰሪሖም። ኣብ መወዳእታ ድማ Director of Institutional Research ኣብ Iowa State University ሰርሑ ነይሮም ስጋብ 2016 ማለት እዩ። ሕጂ ኣብ ማዲሰን ዊስኮንሲን ይቕመጡ። ቀደም ኣብ 2007 ነበረ ቅዋም ናይ ኤርትራ member of Constitutional Commission ናይ ኤርትራ ነይሮም። እቲ ኢንትረስት ናቶም scholarly interest ብዛዕባ ኤርትራን እቲ ቀርኒ ኣፍሪቃን እዩ። Especially relevant ንዓና ድማ ናይ executive editor of Eritrean Studies Review ዝበሃል journal of Eritrean Studies Association፣ ናይተን Eritrean Studies Review ዝበሃል ዝነበረ ጆርናል executive editor ነይሮም ማለት እዩ። መዓልቲ ድማ ምሳና ጆይን ስለ ዝገበሩና ብስምኩምን ብስም Association of Eritrean Studies የመስግኖም። ቅድሚ ምጅማርና መዘኻኸሪ፣ እዚ ከም ዝበልክዎ እዚ ሰሚናር ሪከርድ ንገብሮ ኣለና። So እቲ ማይክሮፎንኩም ኩልኩም ሚዩት ግበርዎ። እንድሕር ሕቶን መልስን ኣብቲ ድሕሪ ፕሬዘንቴሽን ክህልወና እዩ። ሕቶ ተሊኩም ወይ ኣብቲ ታሕቲ ቻት ድብል ኣብቲ ናይ ዙም ኣብኡ ታይፕ ግበርዎ እቲ ሕቶኹም፣ ወይ ድማ ስጋብ መወዳእታ ጽንሑ፣ በብሓደ ድማ ጸዊዕና ሕቶኹም ክትሓቱ ትኽእሉ ኢኹም ማለት እዩ። እንድሕር ንኣሶሲዬሽን ኦፍ ኤሪትሪያን ስታዲስ ጆይን ክትገብሩ ተደሊኹም በታ ኢሜይልና eritreanstudiesa@gmail.com ጸሓፉልና። We'll keep in touch with you ማለት እዩ። ኣብ ፌስቡክ፣ ኣብ ትዊተር፣ ኣብ ዩቱብ ኣለና። ኣብ ፌስቡክ @EritreanStudies፣ ኣብ ትዊተር @ASSOCEritrean Studies እኒሄለ። ኣብ ዩቱብ እውን እዚ ኣድረስ ኣለና። ኩሉ ላይክ ኣስ፣ ፎሎ ኣስ ማለት እዩ። እቲ ቪድዮ እዚ ሕጂ ሪከርድ ንገብሮን ናይ ቅድሚ ሕጂ ዝነበረ ሰሚናራትን ኩሉ ኣብኡ ኣሎ። ናብ ብዙሕ ሰባት ክበጽሕ ክሕግዘና ክእል እዩ። እንድሕር ደኣ ብዛዕባ ዝመጽእ ሰሚናራት ንገብሮ ወይ ካልእ ኣፕዴትስ ንገብሮ እንድሕር ክትፈልጡ ተደሊኹም ድማ ኢሜይልኩም ስደዱልና፣ then we'll keep you updated። ኣብ ዝመጽእ ዘሎ ወርሒ ዶክተር ክብረኣብ ኣፈወርቂ ካብ ኣብ ፍሎሪዳ ዘሎ ኤርትራዊ ብዛዕባ ወተር ማኔጅመንት መሳሊ ኣስተምህሮ ክበና እዩ። ኣብ ድሕሪኡ ድማ ዶክተር መሓሪ ብዛዕባ ኣስተምህሮ ክበና እዩ ብዛዕባ ናይ ሕርሻ ዝምልከት ማለት እዩ። So with that፣ ዶክተር ገብረ እንኳዕ ደሓን መጻኹም። Stage is yours። የቐንየለይ ቶማስ። በታ ቀዳመይቲ ስላይድ ዶ ክንጅምር? Okay, yeah, hold on. I will እሞ ከምኡ እውን ማሕበር ኤርትራዊ መጽናዕቲ ነዚ ዕድመ ስለ ዝገበርኩምለይ ብጣዕሚ የመስግን። እሞ ናይ ሎሚ ኣርእስትና ብትግርኛ መሰል ምስግጋር ናብ ባሕሪ ብዓይኒ ኣህጉራዊ ሕጊ ኣብ ኩነት ኤርትራን ኢትዮጵያን ዝብል ኮይኑ፣ ብሓደ ቁሩብ ስላይዳት ተሰንየ ብትግርኛ ከቕርብ ክፍትን እየ። እሞ እዚ ኣርእስቲ እዚ ካብ ግዜ ናብ ግዜ ወላ ኣገዳሲ እዩ፣ ካብ ግዜ ናብ ግዜ ከዓ ኣዛራቢ ኮይኑ ይርከብ እዩ። ንኣብነት ብ2021 2 ብወገን ሓደ ደደቢት ዝበሃል ናይ ተጋሩ ዌብሳይት ይመስለኒ፣ እንታይ ኢሉ ነይሩ? ትግራይ ወናኒት ባሕሪ እያ፣ ባሕሪ ናይ ምውናን ታሪኻውን ሕጋውን መሰል እኒአዋ ዝብል ወፂኡ ነይሩ። ኣብ ርእሲኡ እውን ብGSTS፣ Global Society of Tigrayan Scholars and Professionals ዝበሃሉ እውን በቃ ብሕጊ መሰል ናይ ምስግጋር፣ ትግራይ ሲ መሰል ናይ ምስግጋር፣ ባሕሪ ምስግጋር ከም ዘለዋ ጠቒሶም ነይሮም። ሕጂ ኣብዚ እዋን እዚ እቲ ኣዛራቢ ኮይኑ ከሎ ሽዑ ንኽጽሕፍን ንኽምርምሮን ነዚ ርእስቲ ደሪኹኒ። ኣብዚ እዋን እዚ እውን ቀዳማይ ሚኒስትር ኣብይ በቃ ብሰላም ይኹን ብሓይሊ ንዓሰብ ከነምልስ ክንፍትን ኢና ዝብል መደረ ከም ዘስምዐ ተሰሚዑ ነይሩ። ሓቂ ይኹን ሓሶት ይኹን፣ ስለዚ ሲ በብግዚኡ በቃ ኣገዳሲ ዝኾነ ኣርእስቲ እዩ። እሞ ሎሚ ዘቕርቦ ብሰፊሑን ብሓጺሩን ኮይኑ፣ ንዝርዝር ትሕዝትኡ ግን ኣቐዲሙ ቶማስ ከም ዝበሎ ኣብታ ኣብዚ ቀረባ ግዜ እትወፅእ በኹሪ ሕታም ናይ ኤሪትሪያን ስታዲስ ጆርናል ትበሃል፣ ብኣሶሲዬሽን ኦፍ ኤሪትሪያን ስታዲስ ተዳልያ ብሓውና ካሳሁን ቸኮል፣ ሬድ ሲ ፕሬስ እትሕተም፣ ኣብኣ ክትውከሱ ትኽእሉ ኢኹም። ኣብ ርእሲኡ እዛ ሕታም እዚኣ ብኻልኦት ኤርትራውያን ተጻሕፉ ኣገደስቲ ኣርእስትታት እውን ኣለዉ። ካልኣይቲ ስላይድ። እሞ ብመግለጽታት ክጅምር። እዚ መግለጽታት እዚ ከኣ እንታይ እዩ? ሓደ፣ ኣፍ ደገ ባሕሪ ኣልባ ሃገር፣ ካልኣይቲ ከዓ መሰጋገሪት ሃገር። እዚአን መግለፅታት በቲ ኣህጉራዊ ሕጊ ዓንቀፅ 124 ዝተዋህባ ኣለዋ፣ ዴፊኒሽን ማለት እዩ። እሞ ነታ ኣፍ ደገ ባሕሪ ኣልባ ሃገር ብቀሊሉ በቃ ገምገም ባሕሪ ዘይብላ ሃገር ማለት እዩ ኢሉ እዩ ዝገልፃ። ነታ መሰጋገሪት ሃገር ወይ ትራንዚት ሃገር ከዓ ኣብ መንጎ ኣፍ ደገ ባሕሪ ኣልባ ሃገርን ኣብ መንጎ ሓደ ባሕርን እትርከብ ሃገር እያ ኢሉ እዩ ዝገልፃ። ስለዚ በዚ ኣገላልፃ እዚ መሰረት ኢትዮጵያ ሓንቲ ካብተን 16 ኣፍ ደገ ባሕሪ ዘይብለን ሃገራት ኣፍሪቃ ሓንቲ ምዃና እያ። ኤርትራ ከዓ ኣብ መንጎ ኢትዮጵያን ኣብ መንጎ ቀይሕ ባሕርን ስለ እትርከብ መሰጋገሪት ሃገር ወይ ከዓ ትራንዚት ስቴት እያ ማለት እዩ። እዚ ከም ዝበልክዎ ኣብ ዓንቀፅ 124 ናይቲ ናይ ባሕሪ ሕጊ ዝበሃል ዝወፀ እዩ። እሞ እዘን ክልተ ኣምራት እዚኣተን ኣብ ግምት ሒዝና ክንቅፅል ኢና ማለት እዩ። ናብ ዝቕፅል ስላይድ ንኸይድ። ሕጂ ግብኣት ናይ ኢትዮጵያ፣ ግብኣት ማለተይ ይግብኣኒ እዩ ምባል ወይ ክሌምስ ናይ ኢትዮጵያ ንምምርማሩን ንምትንታኑን ክጥዕም ኣብ ክልተ ክንከፍሎ ኣገዳሲ እዩ። እቲ ሓደ ናይ ዋንነት ባሕሪ፣ ዋንነት ናይ ቀይሕ ባሕርን ዓሰብን ዝምልከት ክኸውን ከሎ፣ እቲ ካልኣይ ከዓ መሰል ናይ ምስግጋር ናብ ቀይሕ ባሕሪ እዩ። ሕጂ እቲ ቀዳማይ ናይ ምውናን ዘስምዕ ግብኣት ንናይ ኤርትራ ናጽነት፣ ልኡላውነትን ግዝኣታዊ ጽንዓትን ዝግህስ እዩ። ዝግህስ እዩ መበልየ እንታይ እዩ? ኤርትራ ክውንቲ ሃገር እያ። ጂኦግራፊያዊ መግለጺኣ ከዓ በቲ ብመግዛእታዊ ግዜ ዝተደኮነት ሃገር ኮይና፣ ገምገም ቀይሕ ባሕርን ዓሰብን በቃ ናይቲ መግለጺኣ ካብ መበል 19 ክፍለ ዘመን ጀሚሩ ክሳብ ሕጂ ዘሎ መግለጺኣ እዩ። ዴፊኒሽን ናይ ኤርትራ ቀይሕ ባሕርን ወደባታን ዘጠቓልል እዩ ማለት እዩ። ስለዚ እዚ መግለጺ እዚ ከዓ ካብ ቀደም ኣትሒዙ ዋላ እቲ ድሕሪ መግዛእቲ ጥልያን በዞም ሓያላት መንግስታት ይኹን ብሕቡራት መንግስታት ኤርትራ እቲ ናይ መጻኢኣ ክውስኑ ከለዉ እቲ መግለጺኣ እዚ እዩ ነይሩ። ድሒሩ እውን እቲ ብረታዊ ቃልሲ ዝተኻየዶ ንናጻ ናይ እዛ ኤርትራ እዚኣ በዚ መግለጺ እዚ ዝሃብክዎ ንሳ እያ ማለት እዩ። ኣብ ዝተፈላለየ እዋናት እውን ንኣብነት ናጽነት ተረኺቡ፣ ረፈረንደም ተኻይዱ፣ ኤርትራ ትበሃል ሃገር ዝተፈልጠትሉ እውን እዚ መግለጺ እዚ ዝሓዘ እዩ ማለት እዩ። ስለዚ ዝኾነ ይኹን ናይ ምውናን ግብኣት ብወገን ኢትዮጵያ ብተጋሩ ይኹን ዋላ ብኻልኦት ዝመጽእ ነቲ ናይ ኤርትራ ናጽነትን ልኡላውነትን ግዝኣታዊ ጽንዓትን ዝግህስ እዩ መበልየ በዚ ምኽንያት እዩ። እታ ካልኣይቲ ግን መሰል ምስግጋር ናብ ባሕሪ ግቡእን ቅቡልን እዩ። መሰል ኣለዋ ኢትዮጵያ። ስለዚ ኣብኡ ከነተኩር ኢና ማለት እዩ። እዚ ሕቶታት እንታይ እዩ? መሰል ናይ ምስግጋር ናብ ባሕሪ ክበሃል ከሎ እንታይ ማለት እዩ? እንታይ ሕጋዊ መሰረት ኣለዎ? ካብኡ ንላዕሊ ከዓ ብጣዕሚ ኣገዳሲ ዝኸውን ብኸመይ ከ እዩ ዝትግበር? ብሓፈሻ ኣብ ኩነት ኤርትራን ኢትዮጵያን ድማ ብፍላይ። እታ ቀፂላ ዘላ ስላይድ ክንከይድ እሞ ቅድሚ እዚ ሕጂ ዝፍለጥ ኣህጉራዊ ሕጊ ብዙሕ ፈተነታት ነይሩ እዩ። ንኣብነት ኣብ 1904 ናይ ቪየና ውዕል ነይሩ። 1921 ናይ ባርሰሎና ውዕል ነይሩ። 1965 ናይ ኒውዮርክ ውዕል ነይሩ። ኣብ 70ታትን 80ታት እውን ዝተፈላለየ ብሕቡራት ሃገራት ዝተኻየደ ርክባትን ኣኸባታትን ነይሩ እዩ። እሞ ኣብዚ ፈተነታት እዚ ጎሊሑ ዝረአ ዝነበረ እንታይ እዩ? ብወገንተን ኣፍ ደገ ባሕሪ ዘይብለን ሃገራት ዝድፍኣሉ ዝነበረ መሰል ናይ ምስግጋር ናብ ባሕሪ ብነፃ ኮይኑ ብኡ እየን ዝደፍኣ ነይረን። በቲ ሓደ ወገን ከዓ እተን መሰጋገሪ ሃገራት ናይ ግዛኣታዊ ፅንዓተንን ናይ ልኡላውነተንን ንዕኡ እየን ዝደፍኣ ነይረን። ስለዚ እዚ ክልቲኡ ተጋራጫዊ ወይ ከዓ ተራፃሚ ዝኾነ መትከላት ዝሓዘ እዩ ነይሩ ማለት እዩ። ስለዚ እቲ ዝመፅእ ናይ ባሕሪ ሕጊ ነዚ ክልቲኡ ተራፃሚ ዝኾነ መትከላት ሚዛን ሓልዩ ንክኸይድ ብዝኸውን መንገዲ ክወፅእ ግድን ነይርዎ ማለት እዩ። ስለዚ ኣብ 1981፣ ቀፂላ ዘላ ስላይድ፣ ኣህጉራዊ ስምምዕነት ተገይሩ ብ1981 ተኸቲሙ ኣብ 1994 ከዓ ኣብ ግብሪ ዝወዓለ እዩ። እዚ ሓደ 130 ዝኾና ሃገራት ዝፈረማሉ እዩ። ኣርባዕተ ተቃወምቲ ነይረን፣ ገለ 17 ዝኾና ከዓ ኣብ ላንግላንጋ። ግን ኣህጉራዊ ሕጊ ኮይኑ ማለት እዩ። ብወግዓዊ ሽሙ ሕቡራት መንግስታት ሕጊ ናይ ባሕሪ ዝብል ክኸውን ከሎ፣ ብሓፂሩ ግን ሕጊ ናይ ባሕሪ ብዝብል እውን ይስየም እዩ። እሞ ሰፊሕ ተኣሽሙ እዩ፣ ሰፊሕ ብዙሕ ዓንቀፃት ዘለዎ ሕጊ እዩ። ክፍሊ 10 ብፍላይ እተን ዓንቀፃት 104 ክሳብ 132 ዘለዋ ነዚ ናይ ምስግጋር ናብ ባሕሪ ዝሽፍና ይኾና ማለት እዩ። Next slide. እታ ብብዙሕ ግዜ ትጥቀስ እሞ ከዓ ብፍላይ ከዓ ናይ መሰል ናይ ምስግጋር ናብ ባሕሪ እትምልከት ዓንቀፅ 125 እያ፣ ኣርቲክል 125። እሞ እዛ ዓንቀፅ እዚኣ ሰለስተ ንኡሳን ዓንቀፃት ኣለዋ። እታ ቀዳመይቲ ናይተን ኣፍ ደገ ባሕሪ ዘይብለን ሃገራት መሰል ናይ ምስግጋር ከም ዘለወን ተረጋግፅ እያ። እታ ካልኣይቲ እቲ መሰል ምትግባሩ ብስምምዕ ናይ ክልቲአን ሃገራት፣ ክልተኣዊ ስምምዕ ይኹን ወይ ከዓ ኣብ ፅላል ናይ ዞባዊ ምትሕብባር ክኸውን ይኽእል እዩ። ግን ዝትግበር ብስምምዕ ናይ ክልቲአን ሃገራት ከም ምዃኑ እዩ ዝጠቅስ። እታ ሳልሰይቲ ከዓ በቃ እታ መሰጋገሪት ሃገር ኣብ ናይ ውሽጣ ምትእትታው ወይ ከዓ ኣብቲ ልኡላውነታ ምትእትታው ከም ዘይግባእ እያ ትጸቅጥ ማለት እዩ። ስለዚ ብሓፈሽኡ ዓንቀጽ 125 ክትረአ ከላ፣ እቲ መሰል ናይ ሓንቲ ኣፍ ደገ ባሕሪ ዘይብላ ሃገር ፍጹም ከም ዘይኮነ እዩ ዘረድኣካ። ማለተይ እቲ መሰል እቲ ኣብሶሉት ኣይኮነን። ሓደ ሓደ ብፍላይ ካብዘን ከም ኢትዮጵያ ዝኣመሰላ ናይ ኣፍ ደገ ባሕሪ ዘይብለን ሃገራት ነታ ቀዳመይቲ ንኡስ ኣንቀጽ ጥራሕ ብጥቆል ኣቢሎም ንዓኣ እዮም ዝዛረቡ። ነቲ ካልኣይን ሳልሳይን ዕሽሽ ይብልዎ። ስለዚ ብኣኣ ጥራሕ እዮም ዝዛረቡ። እሞ እዚ ትግባሬ ናብታ ቀፂላ ዘላ ስላይድ ንኺድ። እዚ ትግባሬ ናይ መሰል ናይ ምስግጋር ናይ ባሕሪ ብዙሕ ኣብነታት ኣሎ። ኣብቲ ጽሑፈይ ሓደ ሓደ ኣብነታት ጠቒሰ ኣለኹ። ኣብ መንጎ ኤርትራ ናይ ጣልያን ግዝኣት ከላ ኣብ ነሃሰ 1929 ዝተገብረ ውዕል ንገዛእ ርእሱ ኣብ ዓሰብ ናይ ፍሪ ዞን ዝበሃል፣ ናፃ ዞን ዝበሃል ንኢትዮጵያ ሂባታ ከም ዝነበረት፣ ኣብኡ እውን መኻዚኖታት ንክትሰርሕ ፍቓድ ተዋሂብዋ ከም ዝነበረ ይፍለጥ እዩ። ኣብ ርእሲኡ ድማ ንመሳለጥያ ዝኸውን ካብ ዓሰብ ናብ ደሴ መገዲ ናይ ምስራሕ ናይ ምትሕብባር እውን ይጠቅስ እዩ። ካልእ ኣብ መንጎ ሩዋንዳን ኬንያን ብ1992 ዝተገብረ ውዕል ኣሎ። ኣብ ርእሲኡ እውን ኣብ ጽላል ናይታ ኢስት ኣፍሪካን ኢኮኖሚክ ኮሚኒቲ ትበሃል እውን ዝወሃብ መሰላት ኣሎ። ካልእ ኣብ መንጎ ኔፓል ኢንድያን ብ1950 ካብ ሽዑ ጀሚሩ እንዳተሓደሰ ዝኸይድ ውዕላት ኣሎ። ኣብ መንጎ ማሊን ሴኔጋልን ብ1963 ዝተገብረ ውዕል ኣሎ። ኣብ መንጎ ቦሊቪያን ቺሊን ድማ ኣብ ኦክቶበር 1904 ዝተገብረ ውዕል ኣሎ። እዚ ኣብነታት ኣብቲ ጽሑፈይ ጠቒሰዮ ኣለኹ። እሞ እዚ ውዕላ እዚ ክትርኢ ከለኻ ኣብቲ ብጥልቀቱ ይኹን ብስፍሓቱ ይፈላለ እዩ። ካብ ሃገር ናብ ሃገር ይፈላለ እዩ። ገሊኦም ኣብ መንጎ ክልቲአን ሃገራት ጥራሕ ዝተገብረ ውዕል ኣሎ። ኣብ መንጎ ናፓል and ኢንድያ ሓደ ኣብነት ካብኡ እዩ። ገሊኡ ኣብ ጽላል ናይ ዝዓበየ ማለተይሲ ዞባዊ ናይ ቁጠባዊ ማሕበር ኣብ ጽላሉ ዝተገብረ እውን ኣሎ። እዚ ንኣብነት ናይ ኢስት ኣፍሪካን ኢኮኖሚክ ኮሚኒቲ ሓደ ኣብነት እዩ። ነተን ኣፍ ደገ ባሕሪ ዘይብለን ሩዋንዳ፣ ዩጋንዳ፣ መን እያ ካልእ ኸ? ደቡብ ኣፍሪቃ፣ ደቡብ ሱዳን ናይ ምስግጋር መሰል ይህበን እዩ። እሞ ገሊኡ ከዓ ሓንሳብ ምስ ተፈረመ ንነዊሕ ግዜ ዘገልግል ኮይኑ እዩ ንረኽቦ። ገሊኡ በቃ ንውሱን ግዜ ኮይኑ በብግዜኡ ዝሕደስ ይኸውን። ናይ ናፓልን ናይ ህንድን ክጥቀስ ይከኣል ኣብዚ። እሞ ኣብዘን ውዕላት ዘለወን ሃገራት እንተርኢና ሓደ ሓደ ግዜ ጸገማት የጋጥም እዩ። ናይ ቦሊቪያን ቺለን ከም ኣብነት ክንወስዶ ንኽእል ኢና። ቦሊቪያን ቺለን ኣብ ጥቅምቲ 1904 ስምምዕ ነይርወን፣ ግን ቦሊቪያ ኣይዓገበትን። ሕጂ ኣብ 2013 ኣብ ናይ ኣህጉራዊ ቤት ፍርዲ ፍትሒ ንቺሊ ከሲሳታ። እሞ እሱ ከዓ እንታይ ዝብል እዩ? በቃ ኣብቲ መተሓላለፊ በቃ ዘይተኣደነ በቃ ሙሉእ ናፅነት ዘለዎ ንክትህባ ከተገድዳ ኢላ እያ ከሲሳታ። እሞ ኣብ 2018 እዚ ቤት ፍርዲ ኣብ ዝሃቦ ብይን እንታይ ኢሉ? ከምኡ ንክትገብር ቺለሲ ግድነት የብላን፣ ግን እቲ ማዕፆ ክፉት እዩ ማለት ሲ ክላዘባ ተላዚበን ኣብ ስምምዕ ንክበፅሓ ክፉት ከም ምዃኑ ብኡ በይኑ ማለት እዩ። ስለዚ እዚ ኣብነታት እዚ ጥልቕ ኢልካ ምምርማሩ ኣገዳሲ እዩ። ሓቂ ሓይሽ ጥልቕ ኢለ ኣይመርመርክዎን፣ መሃሪ ክኸውን ስለ ዝኽእል ምናልባሽ ኣብ ዝመፅእ ግዜ እንደገና መሃሪ ክኸውን ስለ ዝኽእል ናይዘን ዝተፈላለያ ሃገራት ዘሎ ውዕላት ጠሊቕካ ምምርማሩ ኣገዳሲ ይኸውን ማለት እዩ። ኣብ መወዳእታ፣ ናይ መወዳእታ ስላይድ፣ እዚ ዘቕረብክዎ ንምድምዳሙን ንምፅማቑን ሰለስተ ነጥብታት ከልዕል እደሊ። ሓደ እንታይ እዩ? ኣርቲክል 125 ንኢትዮጵያ መሰል ናይ ምስግጋር ናብ ባሕሪ ይህባ እዩ። ግን እቲ መሰልቲ ብስምምዕ ናይ ክልቲአን ሃገራት ደኣ ክኸውን ዘለዎ እምበር ብዘይ ምስምማዕ ክኸውን ከም ዘይክእል እዩ እቲ መደምደምታ ክንበፅሖ ንኽእል። እቲ ስምምዕ ብዝከኣል መጠን ኣብ ቅንዕና ዝተመስረተ፣ in good faith፣ ክትግበር ክዝረብ ክትግበር ከም ዘለዎ እዩ ምግንዛብ ዘድሊ። ካልእ ክጠቕሶ ዝደሊ እንታይ ኢልና ነርና? እቲ ናይ ምውናን ዘስምዕ ግብኣት ናይ ኢትዮጵያ ውዱእ ስለ ዝኾነ ወይ ከዓ እቲ ሕቶቲ ኦረዲ ተመሊሹስ ኤርትራ ናፃ ልኡላዊት ሃገር ኮይና ስለ ዘላ ንዕኡ ከም ውሁብ ምቕባል ብወገን ኢትዮጵያውያን ኣገዳሲ እዩ። እዚ እንተዘይኮይኑ እቲ ይግባኣኒ እዩ ምባል ወይ ከዓ ቦጥቂልካ ናይ ዓሰብ ይኹን ዋላ ካልእ ቦታታት ናትና እዩ ምባል ዝደቀሰ ነገር እዩ። ኦረዲ ዝተመጎቶ እዩ። ወለድና ክምስሉ ከለዉ እንታይ ይብሉ? ወዮ ተቓሊስናስ ተዋዲቕና እኮ ይብሉ። እሞ ውዱእ ስለ ዝኾነ እንደገና በብግዚኡ እንዳምጻእካ ምግሃስ ናይ ኤርትራ ልኡላውነትን ግዝኣታዊ ጽንዓትን እዩ እምበር ናብ ካልእ ዘምርሕ ኣይኮነን። ክኸውን ዘለዎ እንታይ እዩ? በቃ ብሙሉእ ብቕንዕና ኔጎሽየት ጌርካ ንክልቴኻ ብዝጥዕም መንገዲ ዓወት ዓወት ብዘምጽእ ኩነታት ንምድሃብ ኣብኡ ዘተኮረ ክኸውን ከም ዘለዎ እዩ መተሓሳሰቢ ክብል ዝኽእል። እሞ እንታይ እዩ እዚ? እንታይ እዩ ዘክረካ? ናይ ስዊድንን ኖርወይን ኩነታት። ኖርወይ ኣብ ትሕቲ ስዊድን እያ ነይራ። ዳሕራር ኣብ 1905 ሬፈረንደም ኣካይዳ፣ ብሽም ርእሰ ውሳኔ ናጽነታ ኣዊጃ ኣፍልጦ ምስ ረኸበት ናጻ ኮይና። ሕጂ ኣብቲ እዋንቲ ብወገን ባእታታት ኣብ ስዊድን ቅሬታ ነይርዎም። እቲ ናይ ስዊድን ምፍላያ ብዙሕ ኣይቅበልዎን ነይሮም። ውዒሎም ሓዲሮም ግን ተቐቢሎሞ። ኣብዚ እዋን እዚ በቃ ኣብ መንጎ ክልቲኤን ዘሎ ናይ ጉርብትና ብቁጠባዊ ይኹን ብኻልእ ናይ ምትሕግጋዝ ከም ኣብነት ክጽብጸብ ዝኽእል እዩ። እሞ እሱ ከም ሓደ ኣብነት ናይ ክኸውን ዘለዎ ጌርካ ምውፅኡ ኣገዳሲ ይመስለኒ። እሞ ኣብዚ ጠጠው ከብል ከም ዝበልክዎ ናይ ሎሚ ኣቕርቦተይ ብሓፂር እዩ፣ ግን ኣቐዲመ ከም ዝበልክዎ ነቲ ዝርዝር ናይዚ ትሕዝቶ ኣርእስቲ ኣብታ ትወፅእ ጆርናል ምውካስ ከድሊ እዩ። ስለዚ ካብዚ ቀፂሉ ርእይቶታት ወይ ዝርርብ እንተልዩ ክንቅፅል። የቐንየለይ። ኦኬ፣ ቴንክ ዩ ዶክተር ገብረ። ሕራይ ናብ ሕቶን መልስን ክንከይድ ኢና። ዝኾነ ሕቶ ተሊኩም ወይ ኣብቲ ቻት ጸሓፉ ወይ ድማ ሬዝ ዮር ሃንድ፣ ሽዑ ክጽዋዕኩም እየ በብሓደ። ኣነ ሕቶ ኣለኒ። ኦኬ፣ ጎ ኣሄድ። እወ፣ ናተይ ሕቶ እንታይ እዩ? ልክዕ እዩ፣ እዚ ሓውና ዘቕርቦ ልክዕ እዩ፣ ሕጋዊ እዩ። ኣነ ግን ዘይርድኣኒ እሞ ኢትዮጵያ ሲ ንሕናስ ኣክሰስ ንዓሰብ ክህልወና ሲ እንተ ብሓይሊ እንተ ብፍቶት ክብሉ ከለዉ ሲ ነዚ ኢንተርናሽናል ሎው ዘይምፍላጦም ድዮም ዋላስ ከም ዘይፈልጡ ድዮም ዘምስሉ ዘለዉ ዋላስ ብሓይልና ወይ ብሓይሎም ስለ ዝተኣማመኑ እዮም? በብግዚኡ ይመጽእ እዩ እዚ ዓይነት ኣተሓሳስባ እዚ። ገሊኡ ሕጋውነት ሃልይዎ ኣይኮነን፣ ንናይ ውሽጢ ኮንሳምፕሽን ይመስለኒ። ሕጂ ንኣብነት በቲ ዘሎ ኩነታት ኣብ ኢትዮጵያ ናይቲ ቀዳማይ ሚኒስተር ፖለቲካ ቅልውላዋት ኣሎ። ስለዚ ምናልባሽ ነቲ ህዝቢ በቃ እንድሕር ደኣ ዓሰብ ክነምልሰልካ ኢና ዝብል ፕሮፓጋንዳ ታት እንድሕር ሂቡ ድጋፍ ንምርካብ ዝኾነ ክኸውን ይኽእል እዩ። እምበር ብሕጊ ጠፊእዎም ኣይመስለንን። በቃ ናይ ውሽጢ ናይ ፖለቲካ ጌን ምግባር ህልቂ ተባሂሉ ዝወፅእ ክኸውን ይኽእል እዩ። ልክዕ። ኦኬ፣ ዳንኤል፣ ጎ ኣሄድ ዳንኤል። ኣንሚዩት ግበራ፣ ሚዩት ኢኻ ዘለኻ። ዳንኤል። ሃሎ ዳንኤል፣ ሶሪ፣ ሶሪ፣ ሕጂ ኣንሚዩት ይስማዕ ኣሎ ሕጂ? እወ፣ ሶሪ። ብቴሌፎን ምእታው እዚ ትጸገሙ፣ ገሊኡ ኣይትሪኦን ኢኻ። ዶክተር ገብረ ሰላም። ሰላም ዳንኤል። ብጣዕሚ ሰፊሕ መብርሂ እዩ ነይሩ። ብጣዕሚ ጽቡቕ መብርሂን ኣፍልጦን፣ ብፍላይ እተን ናይ ካልኦት ሃገራት ተመክሮ ብጣዕሚ ጽቡቕ መረዳእታ ሂብካና፣ የቐንየለይ። ኣነ ዳንኤል ገብረትንሳኤ ባህራ ይበሃል። ኣብዚ ኖርዝ ካሮላይና እዩ ዝቕመጥ። ኣይ ቲንክ ብጣዕሚ በዚ ኣብ ኣፍልጦ ዝተመርኮሰ ግብረ መልሲ ዘድልዮ ሕቶ ስለ ዝኾነ ካብዚ ናይ ቤላ ቤሎ ናይ ብሓቂ ጽቡቕ ፕረዘንቴሽንን እዩ ነይሩ። ናተይ ሕቶ ኣብታ ናይ ብምስምማዕ ጥራይ ክኸውን ዝኽእል ዝኾነ ኣብ መንጎ ኤርትራን ኢትዮጵያን ወይ ናይ መሰል ናይ ኢትዮጵያ ናይ ዓሰብ መሰጋገሪ ናይ ኣክሰስ ቱ ዘ ሲ ክህሉ እንተኮይኑ ብምስምማዕ እዩ ክኸውን ዝግብኦ ዝብል ነጥቢ ኣብኣ ቁሩብ መብርሂ፣ እሱ ድማ ካብ 1991 ክሳብ 97 ዝነበረ ኣብ ስምምዕ ዝተመርኮሰ እዩ ነይሩ። እቲ ኣብ መንጎ ናይ ኢትዮጵያ መሰል ናይ ምጥቃም ናይ ዓሰብ ሕጂ ካብኡ ፍልይ ዝበለ ፎርማ ድዩ ክሕዝ እቲ ስምምዕ? እንተ ደኣ ተመሊስካ ክትነግረና እንተኽኢልካ ብዛዕባ እቲ ሽዑ ዝነበረ ኣሰራርሓ ስምምዕ፣ ሕጂ ኸ ዝህሉ ስምምዕ ካብኡ ፍሉይ ዝበለ ድዩ ክኸውን? እንታይ ዓይነት ፎርማ ድማ እዩ ዝሕዝ? ማለት ቀረፅ ድዮም ክኸፍሉ? ዝተፈላለየ እንታይ ዓይነት ፎርማ ክሕዝ እዩ? ካብ ካልኦት ሃገራት ካብ ኖርዌይን ስዊድን ንኣብነት ሲ እንታይ ትምህርቲ ክንወስድ ንኽእል? እንታይ ዓይነት ፎርማ ክሕዝ ይኽእል እዩ? ቀኒየላይ። እቲ ስምምዕ ንገዛእ ርእሱ ናይ ኤርትራን ኢትዮጵያን ብፍላይ ብወገን ናይ ምጥቃም ንዓሰብ እንድሕር ርኢኻዮ፣ ናይ ብሓቂ ብቕንዕና እንድሕር ደኣ ዝርርብ ተኻይዱ፣ ንኽልቲኡ ብዝጠቅም መንገዲ ስምምዕ ክግበር ይከኣል እዩ። ሓደ ሓደ እንታይ እዩ ኣብቲ ናይ ኣህጉራዊ ሕጊ ንገዛእ ርእሱ ሓደ ሓደ ነገራት ይጠቅስ እዩ። ንኣብነት ፍሪ ዞን ትህባ ነታ ንኢትዮጵያ ማለት እዩ። ኣብቲ ፍሪ ዞን እንታይ እዩ? ካብ ናይ ጉምሩክ ቀረፃት ናፃ ብዝኾነ መንገዲ ንክትጥቀመሉ ማለት እዩ። ኣብኡ ከዓ መሳለጥያ ዝኸውን መኻዚኖታት ወይ ካልእ ነገራት እውን ክትህባ ትኽእል እያ ማለት እዩ። ስለዚ እቲ ዝርርብ ሰፊሕ ክኸውን ይኽእል እዩ። ማለተይሲ ኣብቲ ዝምድና ናይ ክልቲኤን እቲ ኩነታተን ኣገዳሲ ክኸውን ይኽእል እዩ። ሚዛን ሓይሊ ንገዛእ ርእሱ ኣብ ናይ ክልቲኤን ሃገራት ዘሎ ሚዛን ሓይሊ ፅልዋ ክህልዎ ይኽእል እዩ። ግን ዝሓሸ እንታይ እዩ? ናይ ብቁጠባ ይኹን ብካልእ መንገድታት ናይ ምትሕብባር ሃዋሁ ንክህሉ እሞ ብኡ መሰረት እንተደኣ ተኻይዱ እዩ እቲ ንክልቴኻ ብዝጥዕም መንገዲ ስምምዕ ክበፅሕ ዝኽእል። እንድሕር ደኣ ኣብ ናተይ ናትካ ኣብ ህልኽ ዘተኮረ እንድሕር ኮይኑ ግን ዘላቕነት ዘለዎ ስምምዕ ክኸውን ኣይክእልን እዩ። ስለዚ ኣብ ናይ ካልኦት እውን ንኣብነት ኣብ ፅላል ናይ ሰፊሕ ናይ ቁጠባዊ ናይ ሓባር ቁጠባዊ ርክባት ናይተን ሃገራት ኣብኡ ዝተመስረተ እንድሕር ደኣ ኮይኑ ዝሓሸ ውፅኢት ክህልዎ ይኽእል እዩ። ስለዚ ኮፍ ኢልካ ኣብ ናይ ካልኦት ተመክሮታት ዘሎ ርኢኻ እውን ክወፅእ ዝኽእል ነገራት እዩ። ሕጂ ሲ እዚ እዩ ክኸውን ዘሎ ክብለካ ኣይክእልን እየ። ንኣብነት ገሊአን ሃገራት እተን መጓዓዓዝያ ካብታ ከምዚ ናይ ኢትዮጵያ ማለት እዩ፣ ካብታ ገምገም ባሕሪ ዘይብላ ሃገር ክመፃ የፍቅዳለን እየን። ገሊአን ኖ ኣብቲ ቦርደር ክሳዕ እቲ ቦርደር ይኸዳ እሞ ካብኡ ንደሓር ዘሎ ግን በታ ናይታ ትራንዚት ሃገር ጥራሕ ክኸውን ከም ዘለዎ ከምኡ ዓይነት ውዕል ዘለወን ኣለዋ። ስለዚ ሲ ክፈላለ ይኽእል እዩ። እቲ ዝምድና ናይ ብሓቂ ናይ ፅቡቕ ዝምድና ሃልዩ እሞ ከዓ ኣብ ሰናይ ድልየት in good faith እንድሕር ደኣ ተላዚብካ ንክልቴኻ ብዝጥዕም መንገዲ ንክልቴኻ ትጥቀመሉ ኩነታት ክፍጠር ይከኣል እዩ። ንገዛእ ርእሱ ሕጂ ኣብቲ ወደብ እንድሕር ደኣ ኸድካ ምስቲ ናይ ምስግጋር ዝዛመድ ብዙሕ ቁጠባዊ ንጥፈታት ክህሉ ይኽእል እዩ። ንኣብነት ኣብኡ ኢንቨስትመንት ናይ ክልቲኡ ሃገራት ዝምውላ ካምፓኒታት ወይ ከዓ ናይ ግሊ ይኹን ናይ መንግስቲ ኣብኡ እንድሕር ደኣ ፈጢርካ ናይ ስራሕ ክፈጥር ይኽእል እዩ። እቲ ቁጠባዊ ምንቅስቃስ ናይቲ ከተማ ክምዕብል ይኽእል እዩ። ብዙሕ ጥቕምታት ክህልዎ ይኽእል እዩ። ንኣብነት ገሊኡ እቲ ዝኣቱን ዝወፅእን ኣቑሑ፣ ኣብኡ እውን ናይ ማኒፋክቸሪንግ፣ ናይ ስናዓ ቢዝነሳት ክፍጠር ይከኣል እዩ። ስለዚ ብዙሕ ነገራት ኣሎ ነቲ ንክልቴኻ ብዝጠቅም መንገዲ ክትሰማማዓሉ ትኽእል ኢኻ ማለት እዩ። እዚ ግን ኣብ ሰላምን ርግኣትን ኣብ ዘለዎ ኩነታት እሞ ከዓ ናይ ክልቴኻ ዝምድና ከዓ ኣሰሓሓብ ኣብ ዘይብሉ ክኸውን ከሎ እዩ ዓይነታዊ ስምምዕ ክርከብ ዝከኣል። የቐነየለይ። Thank you። ገንዘብካ። ተወልደ ስእለ፣ go ahead, unmute yourself. ሃሎ ተወልደ፣ ሚዩት ኢኻ ዘለኻ። ኦኬ ተወልደ፣ ክምለሰካ እየ ዳሕራይ። ኦኬ ርብቃ፣ go ahead, unmute yourself. ኣለኹ፣ ይቕሬታ። ቶም፣ ሶሪ። ኦኬ፣ go ahead. Yeah, thank you። መጀመርታ ዶክተር ገብረ ብጣዕሚ ፅቡቕ ኣቀራርባ፣ የቐንየልና። ከምኡ እውን ዶክተር ቶማስ፣ ዶክተር መሓሪ፣ ካልኦት እውን ነዚ ክኸውን ዝገበርኩም ምስጋና ይብፃሕኩም። ናተይሲ ቀላል ሕቶ እያ ጥራሕ፣ ክስታይ መብርሂ ስለ ዝደለኹላ እያ። ከምዚ ዝጠቐስካዮ ብዙሕ ኣብነታት ሂብካና ኣብ መንጎ ሃገራት ዝግበር፣ ብፍላይ ከዓ ኣብ መንጎ ላንድላክድ ዝኾና ሃገራትን ኣብ መንጎ ባሕሪ ዘለወን ሃገራትን ዝግበር ስምምዓት ሲ፣ ሕጂ እታ ሕቶ ናተይሲ እዚ ዝግበር ኣቐዲሙ ዝተገብረ ስምምዓት ወይ ብሕጂ ዝግበር እውን እንተኾነ ናቱ ኣብ ትግባረ ዝኾነሉ እዋን ምስቲ ናይ ሽዑ መንግስታት ጥራሕ ድዩ ዝተሓሓዝ ወይ ንኽቕየር እንታይ እዩ ክግበር ዘለዎ ወይ ከዓ ንኸይቅየር ንዝኾነ ነገር ማለት ከም ዘለዎ ክቕየር ክቕፅል ይኹን ክመሓየሽ ሲ ብኸመይ እዩ ዝተሓሓዝ? ሓፈሻዊ ንኣፍልጦና ክኾነና ማለት እዩ። ካሊእ ዘላትኒ፣ I don't know ርእይቶ ድያ ሕቶ፣ እዚ ፅቡቕ ነገር ሬኮርድ ጌርኩሞ ኣለኹም። ብፍላይ እቲ ፕረዘንቴሽን ፓርት ሲ ፓብሊሽ እንተትገብርዎ ብዙሕ ሰብ ክመሃረሉ፣ ምክንያቱ ኣዝዩ ኣገዳሲ እዩ። ካልኣይቲ ከዓ ኣብ ርእሲ ፓብሊሽድ ምስ ኮነ ሲ ሶፍት ኮፒ ኣቬለብል ክኸውን ድዩ? ንኣብነት እቲ ጆርናል ሳብስክራይብ ንዝገበሩ ሰባት ብነፃ ኣክሰስ ዝገብርዎ እወ እንድሕር ኮይኑ ትመልሰ ከዓ እሞ ሬድ ሲ ኸ ናቱ ፃማ ብኸመይ እዩ ክረክብ? እንድሕር ደኣ ኣሎ ድዩ ዝኾነ ስምምዕ ኣብ መንጎ ሬድ ሲን ኣብ መንጎ እዚ ማሕበርን ክብል ኢለ እሞኒ ደጊመ የቐንየልና። Thank you። ሕራይ፣ እታ ቀዳመይቲ ሕቶኻ ክምልሽ እሞ ደሓር ናብ በዓል ቶማስ ናብ በዓል መሓሪ ክንሰግር ኢና እቲ እንታይ ከም ዝገብርዋ። እንታይ እዩ ሓደ ስምምዕ ኣብ መንጎ ክልተ ሃገራት ምስ ተገብረ፣ ብኡ መሰረት እዩ እቲ ስምምዕ ሲ ክሳብ ዝቕየር ንሱ እዩ፣ ብኡ መሰረት እዩ ክኸይድ ዘለዎ ማለት እዩ። ስለዚ ንኣብነት ኣብዚ እዋን እዚ እንድሕር ደኣ ስምምዕ ተኻይዱ፣ ከከም ናይቲ ውሽጣዊ ኩነታተን እዩ። ሕጂ ንኣብነት እንድሕር ደኣ ኣብ መንጎ ጥራሕ ናይ ኣብ መንጎ ክልተ ሃገራት ዝግበር ዘይኮነሲ ዋላ ኣብዚ ናይ ኣህጉራዊ ሕጊ እውን ስምምዓት ይካየድ። ሕጂ ራቲፋይ ክኸውን ኣለዎ። ሕጂ ራቲፋይ ማለት እንታይ እዩ? ገሊአን ሃገራት ዝኾነ ይኹን ስምምዕ እቲ መንግስቲ ይፍርም እሞ ደሓር ኣብቲ ናይ ውሽጣዊ ናይ መንግስቲ ሕገን እንድሕር ደኣ በቲ ባይቶ ኣጽዲቕዎ እዩ ሕጊ ክኸውን ዝኽእል ዝብል ኣለወን። ገሊአን ከምኡ ዓይነት ናይ ውሽጣዊ ሕጊ ኣይህልወንን ይኸውን። መራሕተን እንድሕር ደኣ ፈሪሞምሉ እሞ ብኡ መሰረት እንድሕር ደኣ ተፈራሪመን ኣብ መንጎ ክልተ መንግስታት ዝተፈረመ ስለ ዝኾነ፣ ክሳዕ ሓዲአን ወይ ክልቲአን ተሰማሚዐን ዝልውጦ ንክልቲአን ዝጠምር ይኸውን ማለት እዩ። ገሊኡ እቲ ስምምዓት ንገዛእ ርእሱ ሕጂ ንኣብነት ናይ ናፓልን ኢንድያን ካብ 1950 ጀሚሩ ዝተገብረ እዩ። ንውሱን ግዜ እዮም ዝገብርዎ፣ ን7 ዓመት ገለ የብልዎ እሞ ዳሕራይ ድሕሪ 7 ዓመት ከዓ ተመክሮ ሪኦም እንደገና ቪዚት ይገብርዎ ማለት እዩ። ወይ የመሓይሽዎ ወይ ከም ብሓድሽ ካልእ ተኣሽሙ ይብሉ ማለት እዩ። ከምኡ እንዳኾነ እዩ መፂኡ። ስለዚ ንገዛእ ርእሱ እቲ ኣበየናይ መንግስቲ እዩ እሞ ክሳዕ ክንደይ እዩ ዝጠምር ዝብል ሲ ኣብቲ ስምምዕ ንገዛእ ርእሱ እውን ክኣቱ ይኽእል እዩ፣ ከምዚ ናይ ናፓልን ኢንድያን። ምክንያቱ እቲ ስምምዕ ንገዛእ ርእሱ ንዝተወሰነ ግዜ ኮይኑ ካብኡ ክሕደስ ከም ዘለዎ ኣብቲ ስምምዕ ንገዛእ ርእሱ ስለ ዝሰፍር ማለት እየ። ሕጂ ናብታ ከመይ ገይሮም ናብታ ናይ ጆርናል ፅቡቕቲ መልሲ። Thank you። ንበዓል ክስቶ ክገድበ እየ። Thank you። ያ፣ እቲ ሕቶኻ ፅቡቕ። እቲ ከምቲ ቁሩብ ድበልኮ እቲ ጆርናል ምስ ሬድ ሲ ፕረስ ኣብ ኣግሪመንት ኣለና። The first issue እቲ ድኽፈል ገንዘብ ኣሎ። And ብዛዕባኡ መሓሪ፣ do you want to say a few words? ራይ ድሓን ፅቡቕ ሒዝካያ ኣለኻ ኖ ቶማ፣ I mean ተወልደ። Memorandum of Understanding between Red Sea Press and Association of Eritrean Studies። ነዚ መስርሕ ንሕትሞ ተሰማሚዕና ብኡ ኢና ንሰርዖ። ኦፕን ኣክሰስ ክትወፅእ እያ እታ ጆርናል። ፕላስ ከዓ ሬድ ሲ ፕረስ ከዓ ፕሪንትድ ገይሮም ኣብቲ ናቶም ዲስትሪቢዩሽን ሰንተርስ ከዋፍርዎ እዮም። ሕጂ እቲ ዘሎ ስምምዕ፣ እቲ ዲቴይል እኳ ሕጂ ክዝክሮ ይከኣልኩን። ሓደ ካብቲ ኦፕን ኣክሰስ እንድሕር ኮይኑ ሳብስክሪፕሽን ደይኮነሲ እቲ ከንብቦ ዝደሊ ሰብ ዳውንሎድ ክገብሮ ክእል እዩ። ፔፐር ኮፒ እንድሕር ደሊኻ ነቲ ጆርናል ግን ካብ ሬድ ሲ ፕረስ ከፊልካ ትገዝኦ ትኽእል ማለት እዩ። ከንብብ ዝደሊ ሰብ ግን ዳውንሎድ ገይሮም ከንብብዎ ክኽእሉ እዮም ማለት እዩ። ካሳሁን፣ ዶክተር ኣቶ ካሳሁን ኣብዚ የለውን እምበር እቲ ሜሞራንደም ኦፍ ኣንደርስታንዲንግ ሓደ ካብቲ ራይት ናይ ሬድ ሲ ኣሎ እንደብኡ ሕጂ ብኸመይ ድገልፆ እሱ ቁርባ ይተረዳእና ኣሎ እምበር ሓቅኻ ኢኻ። እቲ ማለት እቲ መሰልሲ ኣብ ክልቲኡ እዩ። ሞስት እንታይ ግን ክብል ደልየ እዛ ኢሹ ናይ ዶክተር ገብረ ኣብኣ ኣላ። እዚ ፕሬዘንቴሽን ሂብዎ ዘሎ ክፋል ናይቲ ፅሑፍ እዩ። ብሕጂ ከዓ ድሕሪ፣ ያ፣ መሓሪ ቋሪፀካ፣ ድሕሪ ቁሩብ few days, few weeks maybe ኣብ ዌብሳይት ኣብቲ ናሃና ኣብቲ ዌብሳይት ዓንተወይ ዝረኣኹኩም ኣብኡ እንድሕር ከድኩም ኣፕዴትስ ኣብኡ ክህሉ እዩ። እንድሕር ደኣ ፓብሊሽ እንተኮይና ኣብኡ ክትርእይዎ ትኽእሉ ኢኹም ማለት እዩ። እንደገና ፌስቡክ ድማ ኣብኡ ድማ ሼር ክንገብሮ ኢና። So you can read እቲ ሞር ዲቴይል ዝኾነ ፅሑፍ ዘሎ ኣብኡ ክተንብብዎ ትኽእሉ ኢኹም። Wonderful. Thank you. Thank you so much. ብረቲ። Thank you. Next, ርብቃ, go ahead. Okay. Thank you ዶክተር ገብረ፣ ፅቡቕ መግለፂ ሂብካና። እዛ ናተይ ሕቶ እንዳተፀበኹ ሪጋይ ክበፅሕ ሲ ኣብዚ ኮመንት ቬሪ ሲሚላር ሕቶ ሪኤ፣ ሶ ንኩላህና ወኪልኩም ትምልሱልና ማለት እዩ። እንታይ እያ ኢትዮጵያ ሲ ብዕላል ቅድሚ ሕጂ ከም ዝሰማዕክዎ ምስ ኤርትራ ኣብ ውግእ ከላ እቲ ኣክሰስ ንባሕሪ ብመገዲ ጅቡቲ እዩ ነይሩ ገለ ዝበሃል ዝሰምዕ ነይረ። ማለት ፋክቹዋሊ ልክዕ ድዩ ይኮነን ኣይፈለጥኩን፣ ምክንያቱ ብዕላል ዝሰማዕክዎ ስለ ዝኾነ። ሕጂ እንድሕር ቁርብ ካብቲ ዝርእስትና ናይ ኢትዮጵያን ናይ ኤርትራን እዩ፣ ምናልባት ካቨር ደይ ክኸውን ይኽእል እዩ፣ ግን እንድሕር ብዛዕባኡ ዝኾነ ፍልጦ ኣለኩም ሲ ከመይ ነይሩ እቲ ኣካይዳ ኣብ መንጎ ጅቡትን ኢትዮጵያን? ድሓር ኢትዮጵያ ሲ ኤርትራ ጥራሕ ኣይኮነትን ኣብቲ ቦርደር ትገራ ሃገር ኣክሰስ ደለዋ ንማያት ማለት እዩ። ሶማል ኣላ፣ ኬንያ ኣላ። ስለዚስ ከመይ ኢኹ ክኸውን? ትመርፅ ድያ ባዕላ ዋላስ how does it work ማለት እዩ? ፅቡቅ ኣለኺ። ኢትዮጵያ ኣፍ ደገ ባሕሪ ኣልባ ሃገር እያ፣ ግን እቲ ናይ ንባሕሪ ንምስግጋር መሰል ጥራሕ ብኤርትራ ኣይኮነን ዘለዋ። ብጅቡቲ ኣለዋ፣ ብሶማል ኣለዋ፣ ብኬንያ እውን። ግን እቲ ዝቐረበ ወይ ከዓ እቲ ዝሓሸ ዝመስል ንዓኣ ምስ ኤርትራ እዩ። ስለዚ ምስ ጅቡቲ እንታይ ዓይነት ስምምዕ ከም ዘለዎም መረዳእታ የብለይን። ግንሲ ኣድቫንቴጅ ኣለዋ። ማለተይሲ ኣማራፅታት ክህልወካ ኩሉ ግዜ ኣገዳሲ እዩ። ስለዚ ሲ ጥራሕ ምስ ኤርትራ ኣይኮነን፣ ኣብቲ ዝእቶ ስምምዕ እውን እዚ ሓደ ካብቲ ነጥቢ ክኸውን ይኽእል እዩ። ኣድቫንቴጅ ንኢትዮጵያ፣ ምክንያቱ ኣማራፅታት ኣለዋ። ጥራሕ ምስ ኤርትራ ኣይኮነን ናይ ባሕሪ ምስግጋር መሰል ክህልዋ ዝኽእል፣ ክተን ካልኦት እውን ኣለዋ። ኢንፋክት ዝሓሸ እንድሕር ደኣ ናይ ብሓቂ ንኩሉ ብዝጥዕም መንገዲ ንክኸውን እንድሕር ደኣ ተባሂሉ፣ ብወገን ኤርትራ፣ ኢትዮጵያ፣ ሶማልያ፣ ጅቡቲ፣ ዋላ ካልኦት ሃገራት እውን ወሲኽካ እዚ ናይ ቁጠባ ዞባዊ ቁጠባዊ ማሕበር እንተዝምስረት እሞ ብኡ መሰረት እንተዝኸይድ ንኩለን ተን ሃገራት ዝጠቅም ምኾነ በሃላይ እየ ብናተይ ኣረኣእያ። ግን እቲ ዘሎ ኩነታት ኣብ ግምት እቲኻ ሶማሌ ዘላቶ ኩነታት፣ ኢትዮጵያ ሕጂ ዘላቶ ኩነታት፣ እቲ ናይ ውሽጠን ገና ዝተረጋግአ ስለ ዘይኮነ፣ ንከምኡ ዓይነት ኩነታት ብትምኒት ጥራሕ ዳ ይኸውን ዝኽእል እምበር ኣብዚ እዋን እዚ ግብራዊ ዝኾነሉ ኩነታት ኣብዚ እዋን እዚ የለን። ምክንያቱ በቲ ዘሎ ኩነታት። Okay, thank you. Thank you. Caleb, go ahead, please. Thank you, ዶክተር ቶማስ። Thank you, ዶክተር ገብረ፣ ኩልኹም ኣካየድቲ ናይዚ ዕዮ። ዶክተር ገብረ ዝሃብካና ሓበሬታ ኣዝዩ ፅፉፍን ሓፂራትን ደኣ እምበር መሃሪ እዩ። ናብቲ ሕቶይ ክኸይድ፣ ኣብታ ንኩልና ደሰክፈና ሕቶታት ኣብታ ናይ መወዳእታ ሳማሪ ስላይድ ገሊፅካየን ኣለኻ። ግን ኣነ ኣብ 2019 ብሩክሊን ኢንስቲትዩት ዝበሃል ሓደ ናን ፖለቲካል ዲ ክብሎ ናን ስታይ ኣብ ዋሽንግተን DC ብዛዕባ ናይ Red Sea rivalries, the Gulf of Horn of Africa and the new geopolitics ኣብ ዝብል ሓበራዊ ዘተ ካብ ኣሜሪካ ዲፓርትመንት ኦፍ ስቴት ነይሮም፣ ኤምባሲ ስዑዲ ነይሩ፣ ካብ ጆርጅ ዋሽንግተን ዩኒቨርሲቲ ፕሮፌሰራት ናይ ፖለቲካል ሳይንስ ነይሮም። ብዛዕባ እቲ ሬድ ሲ ጂኦፖለቲክስ ክዛረቡ ከለዉ ንኬንያ ጠቒሶማ፣ ጅቡቲ ጠቒሶማ፣ ሶማልያ ጠቒሶማ፣ ኤርትራ ተጠቕሰትን ኣብቲ ናይ 2 ሰዓት ዝኣክል ፓነል ዲስካሽን። ድሓር ኣብቲ ናይ ሕቶ ኣነ ምስ ሓተትኩ ዝተዋህበኒ መልሲ እንታይ እዩ ነይሩ? ኢትዮጵያ with 110 million population ሲ it's only 60 miles away from Red Sea ትብል መልሲ እያ ተዋሂባትኒ። ንዓ እውን ደጋጊመ ኣብ ዝሓተትኩላ እዋን እታ መልሲ ንሳ ጥራይ ተዋሂባትኒ። ሕጂ ምዘን ኣብዘን ኣርቲክል 125 ቁሩብ ዝግህስ ዓይነት መልሲ ከምዚ ብሓይለ ዝዓይነቱ መሰል ኣለዋ ዘስምዕ መልሲ ተዋሂብኒ እሞ፣ ሓደ ብሓይሊ ከም ዘይከውን ኣብቲ ብሕጋዊ መገዲ ክትምህረና ፀኒሕካ፣ in good faith ጥራይ ክኸውን ከም ዝኽእል ከዓ ኣብሪህካልና። ሕጂ ሕቶይ እንታይ እያ? While they are in good faith፣ እንድሕር ኣብ ታሪፍ ኣብኡ ዝመስል ናይ ወደብ ቅጥዕታት እንድሕር ዘይተሰማምዐን ሲ ዩናይትድ ኔሽን ሕጋዊ መገዲ ኢንፎርስ ዝገብረሉ ንኤርትራስ ኣሎ ዶ? Thank you. ፅቡቅ ሕቶ እዩ። እንታይ እዩ እቲ ኣብ መንጎ ሕጋውን ፖለቲካውን ጉዳያት ሓደ ሓደ ግዜ እቲ ሕጋዊ ዝኾነ ኩነታት ሃልዩ እኳ በቲ ፖለቲካዊ ሸነኻቱ ኣብ ግብሪ ዘይክውዕል ይኽእል እዩ። ምክንያቱ ኣብ መንጎ ናይ ሃገራት ስቴትስ ዝካየድ ዝምድናታት እቲ ፖለቲካውን ዲፕሎማስያውን እዩ። ስለዚ እንድሕር ደኣ እቲ ሕጋዊ ሰረት ሃልዩ እኳ ብፖለቲካን ብዲፕሎማሲን እንድሕር ደኣ ዘይወሲኽካሉ፣ ማለተይ ብፖለቲካን ብዲፕሎማስያውን ሸነኽ ድኽመት እንድሕር ደኣ ሃልዩ እኳ ንሱ ክዕብልሎ ይኽእል እዩ። ኣብዚ ናይ ክስታይ ንርአ ንገዛእ ርእሱ እዚ ናይ ኮሚሽን ኣብዚ ናይ ቦርድ ዝሃቦ ብይን ትዝክሩ እንተኾንኩም፣ እቲ ብይን በቃ በዓል ባድመ ናይ ኤርትራ እዩ ዝብል እዩ በይኑ ኣይኮነን። ሕጂ ንሱ ሕጋዊ መሰረት ኣለካ ማለት እዩ። ግን ኣብ ትግባረኡ እንድሕር ደኣ ብዲፕሎማሲን ብፖለቲካን ንዕኡ ደገፍ እንተዘይሂብካዮ፣ እቲ ናይ ፖለቲካ ድኽመትካ ክዕብልሎ ይኽእል እዩ። ስለዚ ኩሉ ግዜ እቲ ሕጋዊ ጥራሕ ሒዝካ ምኻድ ኣኻሊ ኣይኮነን በሃላይ። ብዲፕሎማስን ፖለቲካውን ሸነኻት እውን ከተሐይሎ ኣለካ። እንተዘይኮይኑ ከም ዝበልክዎ ኣብ መንጎ ሃገራት ዝኸይድ ዝምድናታት ካብ ሕጋዊ ንላዕሊ ብፖለቲካን ዲፕሎማሲን ቃልስታት ተካይዶ እዩ ዝዕብልል። Thank you. ዕቑባይ ፍስሃ, please go ahead. የቐንየለይ። የቐንየለይ ዶክተር ገብረ፣ ነዚ ዝሃብካና ጽቡቕ ኣስተምህሮ፣ ሓላፍነታዊ ዝኾነ ኣስተምህሮ ንዓና ንኤርትራውያን። የቐንየለይ ከዓ ኣሕዋት ነዚ ምቕራብኩም። ኣነ እኳ ምዛ ናይ ካሌብን ናይ ሓው ተወልደ ስእለን ዝኸዳ ሕቶታት እየን ኢደይ ከየውርድ ደልየ እምበር ዳርጋ ተሓቲተን እየን እተን ሕቶይ። ዶክተር ገብረ፣ እንታይ ማለት እዩ? ኣነስ ምስዚ ታሪኻዊ ኣመጻጽኣ ናይ ኤርትራን እዚ ውሁብ ዘሎ ኩነታት ናይ ኤርትራን ናይ ኢትዮጵያን፣ ኢትዮጵያ ብሓይሊ ንዓሰብ እንተሓዘት ኣብዚ ናይ 1981 ኢንተርናሽናል ኣግሪመንት ብሓይሊ ዝተተታሕዘ ብኸመይ ኣገባብ ክምለስ ይኽእል ዝብል፣ ዋላ እኳ ኢን ጀነራል መሊስካያ እንተኾንካ፣ ግን ቨሪ ስፐሲፊክ ክትኣቱ ኢለ እየ ዝሓተካ ዘለኹ ወይ ዝትሕትሖካ ዘለኹ፣ ይቕሬታ። እንታይ ክህልዋ ይኽእል? እንታይ ረመዲ ክህልዋ ይኽእል ኤርትራ? ካልኣይቲ እታ ኣብ መንጎ ኤርትራን ኣብ መንጎ ኢትዮጵያ እንታይ ስምምዕ ይግበር ኣሎ ንፈልጦ ነገር የለን በጭራስ። ሕጂ ንኣብነት ካብ ዓሰብ ክሳብ ዶብ ናይ ኣርባዕተ ሌን ጽርግያ ተሰሪሑ ኣሎ ይበሃል ኣሎ። እዚ ብኸመይ ተሰሪሑ ንህዝቢ ኤርትራ ዝፈልጦ የለን። ንምንታይ ኢኸ ተሰሪሑ? እንታይ ስምምዕ ስለ ዘሎ እዩ? ሕጂ ንብምሉኡ ህዝቢ ኤርትራ ኣብ ጸልማት ኣእቲኻ ዝካየድ ውዕላትሲ፣ እታ ሓው ተወልደ ስእለ ዝሓተታ ሕቶ እያ ከማን እንደገና ትመጽእ። ንኣብነት ኣብ ፖለቲካ ከእትወካ ኢለ ኣይኮንኩን፣ ዲሞክራቲክሊ ኤለክትድ ዝኾነ መንግስቲ እንተመጺኡስ ከውድቖ ይኽእል ዶ ነቲ ስምምዕ? ዋላስ ለሰይ እዚ ሕጂ ዘለና መንግስቲ ን40 ዓመት 50 ዓመት እንተፈረመላ ንኢትዮጵያ እሞ ንህዝቢ ኤርትራ ዘይጥዕም እንተኮይኑስ ብኸመይ ኣብቲ ስምምዓትሲ እንታይ ይብል? ጀነራል ኣይድያ ዋላ ክትበኒ ኢለ እየ። የቐንየለይ። እንታይ መስለካ እቲ ኣብ ናይ ስምምዓት ኣብ መንጎ ክልተ ሃገራት ዝግበርሲ እቲ ኣብ መንጎተን ዝፍለጣ መንግስታት ኣብቲ እዋንቲ ዝግበር ውዕል እዩ። እቲ ናይ ውሽጢ ኩነታት ቁሩብ ፍልይ ዝበለ ክኸውን ይኽእል እዩ። ንኣብነት እተን ሕጂ ዝፍለጣ ብኣህጉራዊ ኣብ ሃገራት ማለት እዩ ተፈላጥነት እንድሕር ሃልይወን እተን መንግስታት እቲ ዝኣትዎ ውዕል ውዕል እዩ፣ ከም ሕጊ እዩ ዝቁፀር ማለት እዩ። ክሳዕ ግን እቲ ናይ ውሽጢ ኩነታት ተቐይሩ እሞ ከዓ ኣብ መንጎ ክልተ ሃገራት ዝግበር ውዕል ክለዓል ይከኣል እዩ ማለተይሲ ነባሪ ይኮነን፣ ነባሪ ኣይትብሎን ኢኻ። ግን ንገዛእ ርእሱ እቲ ውዕልሲ ከምቲ ኣቐዲምና ክንዘራረበሉ ዝፀናሕና ኩነታት ናይተን ሃገራት ንገዛእ ርእሰን ናይ ውሽጠን ፅልዋ ኣለዎ። እንድሕር ደኣ ቅሳነት ወይ ሰላም ኣብ ዘይብሉ ኩነታት እንድሕር ደኣ እቲ ውዕል ተፈሪሙ ቀዳማይ ነገር ግብራውን ክኸውን ኣይክእልን እዩ። ምክንያቱ ብኸመይ እዩ ክትግበር? እቲ ስምምዕ ንገዛእ ርእሱ እውን ብቐሊሉ ክብፃሕ ዝከኣል ኣይመስለንን። ስለዚ ኩነታት ኣሎ። እቲ ዓይነታዊ ዝኾነ ስምምዓት ንክመፅእሲ ኣብ መንጎኡ ክልቲአን ሃገራት ሰላምን ቅሳነትን ሃልዩ ብጥራሕ ኣብዛ ናይ ንባሕሪ ምስግጋር ዘይኮነ ብሓፈሽኡ ናይ ፅቡቕ ጉርብትና ናይ ብቁጠባዊ ይኹን ብካልእ መንገድታት ናይ ምትሕብባር ኩነታት እንድሕር ደኣ ሃልዩ እዩ ፅቡቕ ስምምዓት ክመፅእ ዝኽእል። ኦኬ። ኦኬ፣ እዝራ ኣዋ ሚካኤል፣ please go ahead. ሃሎ እዝራ፣ unmute. Okay, go ahead. ሰላም፣ ስማዕ ዶ ኣሎ? እወ፣ ሰማዕካ ኣለና። ያው ይስማዕ ኣሎ። ሄሎ። ንሰማዕካ ኣለና፣ go ahead. ሕራይ፣ ሕቶይ ክልተ ሕቶ ኣለዋኒ። ኣቐዲመ የቐንየለይ ይብል ዶክተር ገብረ፣ ከምኡውን ኣዳለውቲ ናይዚ መደብ። እታ ቀዳመይቲ ሕቶ ልክዕ እታ ላንድሎክድ ሃገር ኣብ ዝተፈላለየ ኣጋጣሚ ብዝተፈላለየ ምኽንያት ኣማራፂ ረኺባ ናብ ካልእ ወደባት ክተማዕዱ ከም ትኽእል፣ እታ ትራንዚት ትበሃል እታ ወሃቢት እውን ብዝተፈላለየ ምኽንያት ካብቲ ውዕል ወፂኣ ከይትቕበሎ ኸ ትኽእል ዶ ወይ ከዓ ንዓ ዘገድድ ከ ኣሎ ዶ ንምባል እየ። ምክንያቱም ብዙሓት ሃገራት ባህላዊ ወራር ክፈርሓ ክእላ፣ ካልእ ነገራት ካብ ካልእ ሃገር ናብ ውሽጢ ሃገር ዝመፅእ ሕቶታት ወይ ከዓ ዝኾነ ነገር ክህሉ ስለ ዝኽእል እቲ ኩነታት ምዝሚዛ ወይ ድማ እቲ ኩነታት ገምጊማ ካብቲ ዋላ መሰል እንተሃለዋ እታ ላንድሎክድ ሃገር ብመሰረት ዝተፈላለየ ረቋሒታት ደው ክተብሎ ትኽእል ዶ? ምክንያቱ እታ ላንድሎክድ ኣማራፂ ከም ዘለዋ እታ ትራንዚት ዘለዋ ሃገር ከዓ ኣማራፂ ኣለዋ ዶ ንምባል እየ። እታ ካልኣይቲ ሕቶ ከዓ ንኣብነት እታ ትራንዚት ትህብ ሃገር መሰል ክህልዋ ከሎ ነታ ሓንቲ ነታ ላንድሎክድ ሃገር ክትህብ ብኡ መንገዲ ንዝኣቱ ኣቑሑት ናይ ምፍታሽ፣ ምክንያቱም ፀጥታዊ ስግኣት ክመፅእ ክእል ካልእ ነገራት ዝተተሓሓዘ እቲ ኣክሰስ ጥራሕ ክንሪኦ ስለ ዘይብልና ምስ እሱታት ከ ከመይ ይኸውን? ምክንያቱም እታ ላንድሎክድ ኣፅዋር ድዩ ካልእ ነገራት ብዙሕ ነገር በቲ ወደብ ዋላ እውን ሕጋዊ ይኹን ዘይሕጋዊ ነገራት እውን ክኣቱ ስለ ዝኽእል እንታይ መሰላት ከ ኣለዋ እታ ትራንዚት ነዚ ኩነታት እዚ ብምፍታሽ ድያ ዋላ ካልእ ነገራት ብምግባር ክትቆፃፀሮ ወይ ድማ ብመሰረት ረኪባቶ ዘላ ፋይንዲንግ ነቲ ስምምዕ ደው ክተብሎ? ስለዚ ይቐኒየለይ። ገረም፣ ፅቡቅ ሕቶታት እዩ። እዚ ዝጠቐስካዮ ንኣብነት እታ ላንድሎክድ ካንትሪ ወይ ከዓ ኣፍ ደገ ባሕሪ ዘይብላ ኣማራፂ እንድሕር ደኣ ሃልይዋ፣ well፣ ኣብ ግምት ክኣቱ ዘለዎ እዩ። ብወገን ናይታ ኣሰጋጋሪት ሃገር ካልእ ኣማራፂ ኣለዋ። እንድሕር ደኣ ኣብቲ እንካን ሃባን እዩ እቲ ኔጎሽዬሽን ክግበር ከሎ ሲ ኮፍ ኢልካ እንካን ሃባን እዩ። ስለዚ እንድሕር ደኣ ኣማራፂ ሃልይዋ እታ መሰጋገሪት ሃገር ኣብ ግምት ከተእትዎ ኣለዋ። እንድሕር ደኣ ማለተይሲ ሪዝናብል ምኽኑይ ብዘይኮነ ጠለባት እንድሕር ደኣ ተቕርብ ሃልያ ናብ ካልእ ክትከይድ ስለ ትኽእል ንሱ ኣብ ግምት ከተእቱ ኣለዋ ግድን። ኣብነት ክበካ ናብ መንጎ መን እየን፣ ኣብ መንጎ ኔፓልን ኢንድያን፣ ኢንድያ መሰጋገሪት ሃገር እያ ማለት እዩ። ሕጂ ሓደ ግዜ ዘይምርዳእ መፂኡ ነይሩ። ቁሩብ ህንዲ ክትዕልቕ ፈቲና። ሕጂ በዚ ናይ ቻይና ናይ እንታይ እዩ ዝበሃል እዚ ሮድ ኢኒሽቲቭ ብኡ መሰረት ንናፓል ክትህባ ከም ትኽእል ኢንዲኬት ገይራ። ስለዚ እንታይ እዩ በቃ ብሓደ ወገን ክስታይ ክመፅእ ከሎ ሲ እንድሕር ደኣ ኣማራፂ ሃልዩ እኳ በቲ ዝተረኽበ ግጭት ኣብ መንጎ ናፓልን ኢንድያን ናብ ቻይና ጠመተ ገይራ። ስለዚ ህንዲ ከዓ ተረዲእዋ እቲ ትህቦ ዝነበረት ጠለባት ኣፍኪሳቶ ማለት እዩ። ስለዚ እንድሕር ደኣ ኣማራፂ ሃልዩ እኳ እታ መሰጋገሪት ሃገር ኣማራፂ ስለ ዘለዋ ንሱ ኣብ ግምት ከተእትዎ ኣለዋ ማለት እዩ። እንድሕር ደኣ ፀኒዕካ ኣብቲ በፅሒ የብላን ኢልካ እንድሕር ቁሩብ ጥንክር ዝበለ መርገፂ ሒዝካ ኣየዋፅኣካን እዩ ማለት እዩ። ካልእ እታ ትራንዚት ሃገር ከም ዝበልካዮ ነቲ ንፀጥታ ዝትንክፍ ወይ ከዓ ንድሕንነት ናይቲ ቦታ ናይቲ ህዝባ ዝጎድእ ነገራት እንድሕር ደኣ ዝመላለስ ሃልዩ መሰል ኣለዋ። ብኡ ምኽንያት እዩ እተን ክልተ ንኡስ ኣንቀጻት ናይታ 125 ምንም እኳ ናይታ ላንድሎክድ ካንትሪ መሰል ትህብ ትኹን እምበር እተን ክልተ ናይታ መሰጋገሪት ሃገር ልኡላውነትን ድሕንነትን ዘረጋግፃ ክልተ ተኣሽሙ እየን። ስለዚ መሰል ኣለዋ። ብፍላይ ሕጂ ንኣብነት ንህዝቢ ዝጎድእ ነገራት ብጥዕና ንጥዕና ህዝቢ ወይ ንካልእ መሳርሕታት ንኣብነት እንድሕር ደኣ ዘመላለስ ኮይኑ እሞ ጎዳኢ ኢላ ትግምት እንድሕር ደኣ ኮይና ክትዓግቶ መሰል ኣለዋ። ሕጂ እንታይ እዩ በቃ እንድሕር ደኣ ኣብ ምትህልላኽ ተበፂሑ እሞ ኣብ ግጭት እንድሕር በፂሐን ኣማራፅታት ኣሎ። እንታይ እዩ ሓደ ኣብ ናይ ኣህጉራዊ ቤት ፍርዲ ክቐርባ ይኽእላ እየን ወይ ከዓ ንዕኡ ነዚ ናይ ባሕሪ ሕጊ ዝምልከት ትራይቢናል እውን ኣሎ፣ ናብኡ እውን ክኸዳ ይኽእላ እየን። እንድሕር ደኣ ኣብ ዘይሰማምዓሉ ናብ ግርጭት ዘምዝርሕ ኩነታት እንድሕር ደኣ በፂሐን ኣብኡ ከይደን ብይን ክህብ ይኽእል እዩ ማለት እዩ። ፀገም ዘሎ እንታይ እዩ? ኣብ ናይ ኢንተርናሽናል ሎው ወይ ከዓ ኣህጉራዊ ሕጊ ንኸተግብሮ ኣፀጋሚ እዩ። ከምዚ ናይ ሙኒሲፓል ሕጊ እንድሕር ደኣ ኮይኑ ናይ ሓንቲ ሃገር ወይ ናይ ሓንቲ ከተማ ፖሊስ ሰዲድካ ከተተግብሮ ትኽእል ኢኻ። ኣብዚ ናይ ኣህጉራዊ ሕጊ ግን ከምኡ የለን። እንታይ እዩ በቃ እንድሕር ደኣ ነቲ ብይን ናይ ኣህጉራዊ ቤት ፍርዲ እንድሕር ደኣ ጥዒሳ ሓንቲ ኣይቅበሎን እንድሕር ኢላ፣ በቃ ካልእ ኣማራፅታት ወይ ተን ብሕቡራት መንግስታት ወይ ከዓ ካልኦት ሃገራት ፕሬሸር ይገብራላ፣ ብኡ መሰረት እዩ ክትብል ዝኽእል እምበሪ፣ ክስታይ ሰዲድካ፣ ሓደ ፖሊስ ሰዲድካ ከተተግብሮ ኣይከኣልን እዩ። Okay, thank you. Next, Desale. Desale, unmute yourself. Okay, ዶክተር ገብረ፣ መጀመርታ የቐንየልና እዚ ሃብታም ዝኾነ ትምህርቲ። Thank you so much. ከምኡ እውን ቶማስን መሓርን። ናተይ ሕቶ እንታያስ፣ ጅስት ብሕጊ መሰረት ማለት ሓደ መራሒ ንኣብነት ኩሉ ነገር ዝቆፃፀሮ እንተኮይኑ፣ ነታ ናይቲ ሃገር ረብሓ ኣብ ግምት ከየእተወ ንዑ ዝጥዕሞ ሓፂር ዝኾነ ውሳኔታት እንድሕር ገይሩ፣ ድሕሪኡ እታ ሃገር፣ እታ ካልኣይቲ ሃገር ማለት ለሰ ኢትዮጵያ ንበላ፣ ተዋሂብኒ እዩ፣ ከምዚ ተፈሪምለይ እዩ፣ ስለዚ እዚ ይግብኣኒ እዩ ክትብል ትኽእል ዶ? ዳሕራይ ንኣብነት እቲ ስርዓት ምስ ተለወጠ ወይ ካልእ ምስ ኮነ ከምኡ ክትብል ትኽእል ዶ? ሓደ። ካልእ ከዓኒ ንሕና እንታይ ክንገብር ንኽእል? ማለት ከምዚ ዓይነት ትምህርቲ ሲ ብጣዕሚ ኣድላይ እዩ። ከም ግቡእ ኮይኑ ክመሓላለፍ ንኢትዮጵያውያን ድዩ ዋላ ሓደ ኤርትራውያን እውን ተደናገርና ነገራት ኣሎ። እቲ ንኣብነት ከምቲ ካሌብ ሓውና ክጠቕሶ ዝጸነስ ዲስታንስ ኣብ ግምት ብምእታው 30 ማይልስ ድዩ ዋላ 60 ማይልስ ድዩ ገለ ብምባል ኢትዮጵያ ይግብኣ እዩ ከምዚ ምባል። ሕጂስ ከመይ ጌርና ኢና እዚ ሓሳባት እዚ ከነስርጾ ንኽእል ማለት እዩ? ኣብ መጀመርታ ባና ድሕሪ ከኣ ናብቶም ኢትዮጵያውያን። ምክንያቱስ ከምቲ ዓንተቦይ ዝበልካዮ ሕጋዊ መሰረት ሒዝካ ጥራሕ እኹል ከም ዘይኮነ፣ ምክንያቱ ናይ ዲፕሎማሲ ተራን ሓይሊ ምህላውን ሲ ኣድላይ ምዃኑ ክጠቅስ ጸኒሕካ እሞ፣ ናብዚአን ቁሩብ ከተብርሃልና ማለት እዩ። ካልእ ከኣ ነዚኣ ክሳይ ሒዝያ እንከለኹ ንእግረ መንገደይ ማለት እዩ፣ ናይዛ ኣሶሲዬሽን ኤሪትሪያን ስታዲ ጆርናል እዚ እቲ ቀንዲ ኣታዊ ናታ ካብ ኣባላት ብዝብርከት እዩ። ሕጂ ብተኻእለኩም ኣባላት እንተኮይንኩም ሲ ብዙሕ ኣይኮነን፣ 120 ማለት ኢና ንኸፍል። ኩለና ተሓጋጊዝናስ ኣብ ዓመት ሓደ ግዜ ወይ ክልተ ግዜ ፓብሊሽ ክንገብር ንኽእል ኢና። እዛ ጆርናል ቅድሚ ሕጂ እውን ስታብሊሽ ድኾነት እያ እሞ፣ ብዙሓት ክጽሕፉ ዝኽእሉ ኣያታትና ክኢላታት ኣለዉ እሞ፣ እታ ናይ ገንዘብ ኣድላይ እዩ። ዓንተይ መሓረ ጠቕሶ ዝኾነት ቀይ ባሕሪ መጠኑ ሓጊዝ ኣሎ። ድሕሪኡ ግን ኩሉ ናባና ይክወድቕ እሞ፣ ኢድና ኢድና ኢደይ ንበሃል ክብል ደለየ ንእግረ መንገዲ። የቐንየለይ። እወ፣ ናብታ እንታይ ክንገብር ንኽእል ዝብል፣ ሓደ እንታይ እዩ፣ ዕላማ ናይዚ ሰሚናር እውን፣ ብዙሕ ሰብ እንታይ እዩ በቃ ቁንጭል ኣቢሉ እታ ኣንቀጽ 125 ሲ መሰል ናይ ምስግጋር ባሕሪ ይህብ እዩ ዝብል ኩሉ ግዜ ቁንጭል ኣቢሎ እዮም ዝዛረቡ ነው። ሕጂ ንሕና ተገንዚብና ነቲ ከምኡ ክበሃል ከሎ ምብድሁ ክሕግዘና ይኽእል እዩ ማለት እዩ። ብምሉእ እንድሕር ደኣ ክንርድኦ ክኢልና፣ ብጽሑፋት ይኹን ዋላ ብክትዓት ይኹን ኣብ ዝኾነ ይኹን መድረኻት ኣብ ዝቐርበሉ እዋናት እውን እንድሕር ደኣ እቲ ዝርዝር ናይቲ ሕጊ ፈሊጥካ ክትካትዓሉን ኣስተምህሮ ክትበሉን ትኽእል ኢኻ ማለት እዩ። ስለዚ ብኣና ወገን፣ ብወገን ኤርትራ ምፍላጡ፣ ምምርማሩ ኣገዳሲ እዩ። ከም ዝበልክዎ ንኣብነት እቲ ናይ ካልኦት ሃገራት ከመይ ገይረን ከም ዝጥቀማሉ ሓቂ ሓይሽ ብጥልቕ ኢለ ኣይመርመርክዎን፣ ግን ብዙሕ ትመሃረሉ ትኽእል ኩነታት ኣሎ። ንዕኡ ከዓ ምግንዛብ። ስለዚ ብዝከኣል መጠን with open mind ርኢኻ ኣየናይ እዩ እቲ ሌጂቲሜት ዝኾነ ጠለብ ብወገን ኢትዮጵያውያን ዝመጽእ፣ ኣየናይ ኢኸ መሰረት ዘይብሉ ዝኸውን፣ ኣየናይ ኢኸ ውዱእ ነገር፣ ውዱእ ነገር ማለተይ በቃ ዝደቀሰ ነገር እንደገና ከተተስኦ ኣይኮነን። በቃ እንድሕር ውዱእ ኮይኑ ኤርትራሲ ህያው እያ፣ ሕጂ ዘላ እያ። ካብኡ ክትብገስ ኣለካ፣ ካብቲ ውሁብ ንዕኡ ከም ውሁብ ወሲድካ እምበር ካብቲ ናይ ቀደም ተኣሽሙ ኣብቲ ግዜ ቃልሲ ዝነበረ ክትዓት ኣብኡ ኣቲኻ ክትመለስ ኣይኮነን። ስለዚ ብዝከኣል መጠን በቃ ምንባብ፣ እቲ ሕጊ እንታይ ከም ዝብል ክትርድኦ፣ ንኻልኦት እውን ከተምህር፣ ንሃገራውያን ይኹን ዋላ ንኻልኦት ምስ ኢትዮጵያውያን ኣብ ትካታዓሉ እዋናት እውን ፈሊጥካ ንዕኡ መብርሂ ክትህብ ምኽኣል እዩ። ብኸምኡ እየ ዝርድኦ። ናብታ ናይታ መፅሔት እንደገና ናብ በዓል ቶማስ ክሓልፋ። ኦኬ፣ መሓሪ፣ go ahead። ዶክተር ገብረ፣ ያ ፅቡቅ። እሞ ኣነ ተን ኣብኣ ከለኹ ክውስኻ ድደሊ ሕቶ፣ ኤርትራ ሕጂ ነፃ ካብ ትኸውን፣ ሉዓላዊት ካብ ትኸውን 30 ዓመት ኮይኑ ኣሎ። ቅድሚኡ ከዓ እቲ ቃልሲ ካብ ዝጅምር 30፣ 60 ማለት ልዕሊ ፍርቂ ዘመን፣ in fact ትማሊ ማለት እዩ፣ እዚ ናይ ዓዋተ መስከረም ንብሎ። ኤርትራ ሉዓላዊት ካብ ትኸውን ኣብ መንጎ ኤርትራን ኢትዮጵያን በዚ ውዕል ናይ UN፣ ብፍላይ ከዓ እታ ቻፕተር 125 ዝተመርኮሰ ውዕል ኣሎ ዶ ትፈልጦ? ድሕሪ ውዕል ኣሎ ከዓ እንድሕር ኮይኑ፣ እንድሕር ተፃሒፉ እሞ እቲ ንዕኡ ድዩ ሪቫይዝ ምግባር ዘድሊ ዘሎ ዋላስ ሓድሽ ንክፀሓፍ? እታ ሕቶይ ግን እታ ቀንዲ እሳ እያ። ኤርትራ ሉዓላዊት ካብ ትኸውን ኣብ መንጎ ኢትዮጵያን ኤርትራን በታ ናይ UN ኮድ ዝበልካያ እታ 125 ተመርኮሰ ውዕል ኣሎ ዶ? ፅቡቅ ሕቶ እዩ። ኣነ ዝፈልጦ ውዕል የለን። ዝብለካሲ ክሳብ ሕጂ ዝተገብረ ብወግዒ ዝተገልፀ ንናይ ኢትዮጵያ መሰል ናይ ምስግጋር ናብ ባሕሪ ዝምልከት ውዕል ኣይረኣኹን። ዘይፈልጦ ክኸውን ይኽእል እዩ፣ ግን ዘሎ ኣይመስለንን። ንብሕጂ ክግበር ዘለዎ እዩ። ከምታ ዝጠቐስክዋ ቀደም ብግዜ ጥልያን ብ1929 ዝተገብረ ውዕል ነይሩ። ግን ንሱ ናይ ቀደም እዩ። ሕቶኻ ኤርትራ ናፃን ልኡላዊትን ካብ ትኸውን ዝተገብረ ስምምዓት ኣሎ ዶ ኢኻ ኢልካ ነው? ኣነ ዝፈልጦ የለን። ኣቶ ሕሩይ፣ እንቋዕ ደሓን መጻኹም። Yeah, thank you for joining us today. Go ahead፣ ሕቶም። ኣንሚዩት ግበርዋ ስፒከር። ኦኬ። መሓሪ ቀዲሙኒ ኣሎ መስለኒ። መሓሪ ኦረዲ ሓቲቱ እዩ። ኣነ ቁሩብ ደንጉየ መፅኤ፣ ደንጉየ ስለ ዝሰማዕኩ ከዓ እዩ። ስለዚ ቅድሚ ሕጂ ዝተዘርበ ብወሃብ ሰሚናር ኣይሰማዕኩዎን። ከይትረዳእኒ ድማ ጦብሎቕ ክብል ቁሩብ ጥንቃቐ ዘድልዮ ነገር ስለ ዝኾነ የተሓሳስበኒ እዩ። ግን ንኢንተርናሽናል ሎው ብዝምልከት landlocked countries do not have a defined right of access to the sea. ብሕጊ ዝተወሰነ in international law and praxis ቁሙጥ ውሁብ ዝኾነ መሰል access to the sea ንክረኽባ መሰል የብለን። ስለምንታይ እዚ መሰል እዚ ነቲ ካብኡ ዝዓቢ መሰል ናይ ኔሽን ስቴትስ፣ ናይ ሃገራት sovereignty, non-interference in their internal affairs ዝኣመሰለ ነገራት ስለ ዘሎ፣ እዚ ስለ ዝቕድሞ ነቲ ካብኡ ዝንእስ ኣክሰስ ዝበሃል ንኢንተርናሽናል ሎው ኣብ ኣሸጋሪ ዝኾነ ዕግርግር ከእትዎ ይኽእል ማለት እዩ። ኤርትራ as far as international እንታይ ሽሙ laws and practices are concerned is a sovereign state recognized by the United Nations. The Eritrean people are a sovereign people. ኣብ ናይ ፖለቲካ ውሽጣዊ ሕጂ ኣይኣቱን እየ። እሱ ንዓና ንኤርትራውያን ዝምልከት ስለ ዝኾነ ማለት እዩ። ስለዚ the whole idea of access to the sea ስምምዕ ኣብ መንጎ ሃገራት እዩ። ጎረባብቲ እንተኾይነን እተን ክልተ ጎረባብቲ ጥቕመን ኣብ ግምት ኣእትየን ዝዛረባሉ ጉዳይ እዩ። ፎኸራ እንድሕር ህልዩ ንምሳሌ ዓቕሚ ኣለኒ እሞ ብግዲ ባሕሪ ክህልወኒ ኣሎ ዝብል መራሕ ሃገር እንተልዩ፣ ንምሳሌ ካብ ኣዲስ ኣበባ ከምኡ ይበሃል ተኾይኑ፣ ሓደ ግዜ እንሰምዖ፣ እታ ቃል ምስ ወፀት ብሓይሊ ክንሕዝ ኢና ትብል፣ ሸዓ ሸዓ ኢንተርናሽናል ሎ እምበኣረይ እስኻ ብስምማዕ ኣይኮንካን ኣክሰስ ትደሊ ዘለኻ፣ ብሓይልኻ ደኣ እዩ እምበር ተባሂሉ ፈጺሙ ካብቲ ብጽቡቕ ጉርብትና ክጥረ ዝኽእል ኣክሰስ ዝበሃል ክውገድ ይኽእል ማለት እዩ። ንዕኡ ዝመስል ክሲ ኣብ ሕቡራት መንግስታት እንተቐሪቡ ማለት እዩ። ጉዳይ access to the sea is not covered by the law of the sea. ሕጊ ናይ ባሕሪ ዝበሃል ኢንተርናሽናል ሎ ካቨር ኣይገብሮን እዩ። እሱ ብዛዕባ ሬዥምስ እዩ። ኣብ ባሕሪ ሲ መራኽብ ናይ ዓለም ብኸመይ ይጥቀማሉ፣ ኣብ ፍጹም ውቅያኖስ ዝኾነ፣ ኣብ ቀረባ ሃገራት ዝኾነ፣ ብሓጺሩ ሲ ነቲ ልኡላውነት ናይ ሓንቲ ሃገር ናይ ባሕሪ፣ ከምቲ ናይ ኣየር ናይ ባሕሪ መሰላ ዝትንክፍ እንተኾይኑ ጥራይ እዩ ሲሎ ዝከታተል። ስለምንታይ ንሕና ኤርትራውያን ብዛዕባ access to the sea ንዛረብ ንርእሱ ሓደ ድንቂ ዝኾነ ነገር እዩ። ስለምንታይ መብዝሕቱ ግዜ access to the sea ዝዝረበሉ ብመንግስታት ጥራይ እዩ። ንሕና ውልቀ ሰባት ኢና፣ በቲ ዝበለጸ ሸነኹ እንተርኢናዮ ድማ ተቃወምቲ ኢና። ተቃወምቲ ድማ ብዛዕባ access to the sea ንክዛረቡ ብጣዕሚ ጥንቃቐን ምናልባሽ እውን እቲ ዝበለጸ ኣብ ከምዚ ዝኣመሰለ ዓውዲ ኣልዒልካ ዘይምዝራብ እቲ ዝበለጸ ክኸውን ይኽእል እዩ። ስለምንታይ እምበኣረይ እቲ ነጻነት ናይ ኤርትራ፣ ልኡላውነት ናይ ኤርትራ ሲ ከም ሓደ ክፉት ዘይተወደአ፣ ስለዚ ብኻልእ ዓይነት ሞጎተ access to the sea ክርከብ ይኽእል እዩ ኣብ ዝብል ከእቱ ስለ ዝኽእል። ኢትዮጵያውያን ክሳዕ ሕጂ ዘሸግሩና እቶም ምሁራቶም እንታይ እዮም? እዛ ባዕልና ንኸፍተሎም ዘለና ማዕጾ ንክኸፍቱ እዩ። በብዓይነቱ ካብ ምኒልክ ጀሚሮም የምጽኡ። ክንደይ መጽሓፍቲ እውን ተጽሒፉ እዩ። ኢትዮጵያውያን ክንብል ከሎና ፍሉያት ብሄራት ኣብ ግምት ኣእቲና ኣይኮናን። ንምሳሌ ተጋደልቲ ናይ ወያነ ዝነበሩ መጽሓፍቲ ዝጸሓፉ ኣለዉ። Access to the sea ኢሎም ጸባጺቦም ናይ ምኒልኩን ናይ ጥልያኑን ኣኻኺቦም ክኸውን ኣይክእልን። ግን እቲ ብሸነኽ ኤርትራውያን ክዝረብ ዝኽእል፣ ንምሳሌ ኣብ ኤርትራ እዚ ስርዓት እዚ ንጉዳይ access to the sea ትኽክለኛ ኣፈታትሓ ኣይፈጠረሉን ዝበሃል ተኾይኑ፣ እቲ ድሕሪ ሕጂ ዝመጽእ መንግስቲ ብኤርትራ ዴሞክራሲያዊ ኮይኑ ብተስፋ ብዛዕባ ናይ ሃገሩ ጉዳይ ክዛረብ ከሎ ሽዑ እዩ ኣክሰስ ቱ ዘ ሲ ክዝረብ ዝግብኦ። ስለምንታይ እቲ ዓብዪ ሪዞርስ ናይ ኤርትራ፣ እቲ ዝዓበየ ሪዞርስ ናይ ኤርትራ እውን ክበሃል ይኽእል፣ እቲ ባሕሪ ኤርትራ ስለ ዝኾነ እዩ። ስለዚ እቲ ኔጎሽዬሽን ንርእሱ ካብ ብሕጂ ረቂቕ ዝኾነ ብምስጢር ዝተሓዝ ከዓ ብመንግስቲ ብምስጢር ዝተሓዝ ክኾን ኣሎ። ካብ ኩሉ ድማ ካብ ቴሪቶሪ ክብገስ የብሉን። እቲ ኣክሰስ ቱ ዘ ሲ ንሶቨረንቲ ስለ ዝትንክፍ ኢለ ነይረ ቅድም። እንታይ ደኣ ፋንክሽናል ክኸውን ኣሎ። So the access to the sea is not access to Eritrea, but access to a specific institution, like a port, for example, or two. If it is not access to Eritrea, which is more or less colonizing Eritrea again, access to a port እንድሕር ኮይኑ ግን an element of negotiations ትኸውን። It does not become territorial, threatening the sovereignty of Eritrea, but it becomes a functional issue which can be negotiated extraterritorial, in an extraterritorial fashion. እዚ ኣብ ግምት ክኣቱ ዘለዎ እዩ። ኩሉ ዝሓስብ ኤርትራዊ ድማ ኣዕሚቑ ክሓስበሉን ምስጢሩ ክሕልወሉን ዝግባእ ነገር እዩ እምበር፣ እዚ ክፉት መቸስ ክንመሃር ኣሎና እንድዩ። እወ ክንመሃር ኢና፣ ደንቂርና ደኣ ክንነብር። ግን ኣነ ስምዒተይ እንታይ እዩ? ፋንክሽናል ብዝኾነ መገዲ ተዝዛረብናሉ ሓይሽ። እሱ ድማ እንታይ እዩ? ሕራይ ንበል፣ ንምሳሌ ዓሰብ እንድሕር ትኽፈት ኮይና፣ ከምቲ ብፅሑፍ እውን ኣቕሪበዮ ዘለኹ፣ ሓደ ኮርፖሬሽን ክፍጠር ኣለዎ። ንቴሪቶሪያሊቲ ናይ ኣየር ይኹን ናይ ባሕሪ ይኹን ናይ መሬት ናይ ኤርትራ ዘይነክእ። እሱ ድማ በቲ ኩባንያ ጌርካ ኢኻ ኣክሰስ ትህብ ማለት እዩ። እዚ ኩባንያ እዚ ምናልባሽ ናይ ኢንተርናሽናል ሓለዋ ሕጋውነት ክወሃቦ ክእል። ኣብ ሕቡራት መንግስታት እቲ ኔጎሽዬሽን ምስ ተወደአ ንዝተፈልዩ ዓመታት፣ ብዙሕ ግዜ 99 እዩ ኣብ ኢንተርናሽናል ሎ ከም ልማድ ፕራክሲስ፣ ግን ንዓና ንኤርትራውያን ኣብ ጉድል ዝበለ እዩ። ስለምንታይ እታ ኣክሰስ ትደሊ ኢትዮጵያ፣ ኢትዮጵያ ከምዚ ሕጂ ንሪኣ ዘሎና፣ ምናልባሽ ክንደይ ከም ትጸንሕ እውን ኣይንፈልጥን ኢና። እቲ ኔጎሽዬሽን ምስ ዝተፈላለያ ስቴትስ ኦፍ ፓን ኢትዮጵያ ክኾና ክእላ፣ I have no idea። ግን ሓንቲ ኢትዮጵያ ከምዚ ሕጂ ንሪኣ ዘሎና ከም ዘይትኸውን ግን ኩላህና ቆቁሩብ ብመጠኑ ንርድኦ ጉዳይ እዩ። ስለዚ ወላ ሓሙሽተ ኢትዮጵያ ይሃለዋ፣ እቲ ስምምዕ ፋንክሽናል and not territorial ተኮይኑ፣ ቴሪቶሪያል ሶቨረንቲ ምትንካፍ ማለት እዩ። Access to the sea is not access to the Eritrea and the Eritrean people. It is to a specific institution, such as a port, for example. In that sense, it must be functional and not territorial. እዚ ኣብ ግምት ኣእቲና the strategic value of this type of thinking እዩ ጥቕምና እናሓሎና ናህና ሴኩሪቲ፣ ናሽናል ሴኩሪቲ ድማ ክንሕሉ ንኽእል ማለት እዩ። እዚ ሓደ እዩ። ካልኣይ ነገር፣ ንምሳሌ ኣብ ፖርት ኩሉ ሳዕ ሰራሕተኛ ይደሊ እዩ። ሰራሕተኛታት ካብ ኤርትራ ኦፍ ኮርስ፣ ግን ኣብ መወዳእትኡ ካብ ጎረባብቲ እውን ክመፁ እዮም። እዚ ንርእሱ ሓደ ዓብዪ ኤለመንት ኦፍ ኔጎሽዬሽን እዩ። እወ፣ ንምሳሌ ኣብ ግዜ ደርጊ፣ ቅድሚኡ ከዓ ብመጠኑ ግዜ ንጉስ፣ ኩላ ወሎ ኣብ ባፂዕ፣ ኣብ ዓሰብ እያ ነይራ። ኩላ ወሎ ካብ ወዲ 16 ጀሚርካ ክሳዕ ማለትሲ ስድራ ቤት ዘለዎም ሰብኡት ኣዋልድ ብካልእ ምክንያታት። እሱ an element of negotiation እዩ። ስለዚ እቲ access to the sea ክበሃል ከሎ ኣብ ግምት ክኣቱ ዘለዎ ኣርእስቲ እዩ። ስለምንታይ? ብገጂፍ ብዝሒ ኣብቲ ሃገርካ ዝኣቱ እሱ እውን ናሽናል ሴኩሪቲ ድዩ? ከመይ ጌርካ ኢኻ ዳይጀስት ትገብሮ? ውሱን ግዜ ኣለዎ ድዩ? ብጣዕሚ መፅናዕቲ ዘድልዮ ጉዳይ እዩ። ካብኡ ክውዲ ቀሪበ እየ ዘለኹ። ስለምንታይ? ቁሩብ ደንጉየ ስለ ዝመፃእኩ። ካልእ ድማ ሚሊተሪ ኣግሪመንት ክንገብር ንኽእል ዲና ዝብል እዩ። ሚሊተሪ ኣግሪመንት ከምዚ ናይ ናቶ ዓይነት ማለት እዩ። እቲ ዞባ ሲ ሓደ ሚሊተሪ ንናቶ ዝመስል ኣግሪመንት ክንገብር ንኽእል ዲና ዝብል እዩ። እሱ ድማ ንርእሱ ምስ ኣክሰስ ቱ ዘ ሲ ክተሓሓዝ የብሉን ፈጺሙ። እንድሕሪ ኣብ ባሕርኻ ሰራዊት ክመጽእ ኮይኑ ብናቶ መልክዕ ይኹን ብኢንዲቪጁዋል መልክዕ sovereignty of Eritrea is threatened, absolutely threatened። ስለምንታይ? እቲ ዎርፌር ቅድም ብኣየር ነይሩ፣ ኣብ ግዜ ቃልሲ ኩልኹም ከም ትፈልጦ ብመሬት እሞ እቲ ንቡር እዩ። ሕጂ ብባሕሪ ከዓ ክኸውን እዩ ማለት እዩ። ኣቶ ሕሩይ፣ እዚ ቁሩብ ትነውሓና ኣላ እሞ ቁሩብ ሰመራይዝ ተገይርኩምልና ጽቡቕ ነይሩ። ወዲኤ እያ፣ እቲ ዝዛረብኮ ሳመሪ ንርእሱ ወዲኤ። ተስፋ ገብር ሓደ ሓደ ሓሳባት ንክትዕ ኣቕሪበ ክኸውን። ኦኬ፣ የቐንየልና። ንእሽተይ እዚኣ ከም ሓሳብ ኣነ ከቕርብ፣ እዚ ሕጂ እዚ እዛ ሰሚናር ናህና ሲ ቁሩብ ንእስ ዝበለ ስኮፕ ዘለዋ እያ ነይራ። ነዚ ብዛዕባ ኣክሰስ ቱ ደ ሲ፣ ዋንነት ወደባትን ካብ ኢትዮጵያውያን ዝበሃል ብዙሕ ነገራት እንድዩ ነይሩ። ሕጂ ንሱ ሲ ብሕጋዊ መሰረት ኣለዎ ዶ? እቲ ክሌም ናቶም ኣክሰስ ቱ ደ ሲ ብዓይኒ ሕጊ ኢንተርናሽናል ሎ ኣበይ ጠጠው ብል፣ እንታይ እዩ መሰረቱ ትብል ናረው ዝኾነ ቶፒክ ኣልዒልና ኢና ዝስኢና ነርና። እዚ ኩሉ ዝሃብኩም ሓሳባት ግን was good to, yeah, go ahead ዶክተር ገብረ። እወ፣ እዚ ኣቶ ህሩይ ከቕርቦ ዝፀንሐ ምናልባሽ ኣየርከበሉን ይኸውን እምበር፣ ኣብቲ እንታይ ኢለ ነይረ፣ ቅድሚ እዚ ኣህጉራዊ ሕጊ ናይ ባሕሪ ምውፅኡ ክልተ መትከላት የካትዓ ነይረን። በቲ ሓደ ወገን እተን ኣፍ ደገ ባሕሪ ኣልባ ሃገራት ዘይተኣደነ ናይ ምስግጋር መሰል ንክህልወን ይፀቕጣ ነይረን። በቲ ሓደ ወገን ከዓ እተን ናይ ምስግጋር ባሕሪ ትራንዚት ሃገራት በቃ ንልኡላውነተንን እቲ ተሪቶሪያል ኢንቴግሪቲ ናተንን ክሕሎ ከም ዘለዎ ይፀቕጣ ነይረን። ስለዚ እቲ ኣብ መወዳእትኡ ናይ ሕቡራት መንግስታት ናይ ባሕሪ ሕጊ ክወፅእ ከሎ ነዘን ክልተ መትከላት እዚኣተን ሚዛን ሓልዩ ዝወፀ እዩ ኢለ ነይረ። እሞ እታ ቀዳመይቲ ቁሩብ ተኣሽሙ ዘደናገረኒ እንታይ እዩ? በቃ ናይ መሰል ናይ ባሕሪ ዝበሃል ሲ የለን፣ ሕጊ የለን ክብል ከሎ ሓውና ኣሎ። ዓንቀጽ 125 ከምቲ ዝጠቐስክዎ እታ ቀዳመይቲ ነቲ መሰለን ናይተን ኣፍ ደገ ባሕሪ ዘይብለን ይጸቅጥ። እተን ንኡስ ዓንቀጻት 2ን 3ን ከዓ ነቲ መትከል ናይ ተሪቶሪያል ኢንቴግሪቲ ይጸቅጥ ኢለ ነይረ እሞ፣ እዚ ዘርከብካሉ ይመስለኒ ንሓው ህሮይ። እቲ ክትዛረቦ ጸናሕካ ግን ብሓፈሽኡ ካብዚ ኣርእስትና ቁሩብ ውፅእ ኢሉ ስለ ዝኾነ ከም ግምት ኣብቲ ዝግበር ስምምዓት ኣብ ግምት ክኣቱ ዝግብኦ እዩ። ዝሓድሓደ እውን ስፐሲፊክ ነገር ሳጀስት ዝገበርካዮ ኣሎ። ኣብ ናይ ዓሰብ ክመፅእ ከሎ ሲ በቃ ከም ሓደ ካምፓኒ ተፈጢሩ ዝበልካዮ ንሱታት ኣብ ግምት ክኣቱ ዝግብኦ እዩ። ኣብቲ ዝመፅእ ስምምዓት ወይ ከዓ ኣብቲ ዝግበር ስምምዓት ግን እተን ሕግታት ሲ ኣለዋ። ንኢትዮጵያ መሰል ኣለኒ ናይ ምስግጋር ዝብል ከተቐርብ መሰል ኣለዋ። ግን እቲ መሰል እቲ ፍፁም ኣይኮነን፣ ኣብሶሉት ኣይኮነን። ኣርቲክል 125 ናይ ቴሪቶሪያል ኢንቴግሪቲን ናይቲ ግዝኣታዊ ፅንዓትን ናይታ ሃገር ዝተመጣጠነ ክኸውን ኣሎ ትብል እያ እታ ቀንዲ ናይ ሎሚ ምቕራብና። እሞ ምናልባሽ እቲ ክትገልፆ ዝፀናሕኻ ክብሎ ዝኽእል እንታይ እዩ፣ ኣብ ግምት ክኣቱ ዘለዎ ዘረባታት እዩ። እታ ዶክተር ገብረ፣ እታ ኣርቲክል 125 ኣብዚ ስክሪን ሼር ገይረ ኣለኹ። እታ እንተይ ክትዛረብላ ፀናሕኩም ማለት እዩ። ኣርቲክል 123 ዘለዋ ኩለን ነቲ ከንብበን ድደሊ is kind of clear። ከምቲ ዓንቶይ ዶክተር ገብረ ድበለና፣ መብዛሕትኡ ግዜ እቲ ክሌም ካብ ኢትዮጵያውያን ንሰምዖ እታ ፈርስት ኣርቲክል 125 ሳብ ኣርቲክል 1 ደላ እያ ማለት እዩ። እቲ ካልኣይን ሳልሳይን ደሎ ግን መብዛሕትኡ ብዛዕባኡ ትሰምዕን ኢኻ። So that was እታ ዓንቶይ ክንዛረበላ ዝፀናሕና ማለት እዩ። ከምኣ ግደፈለይ እሞ ቁሩብ ክትህበኒ ኢኻ ግዜ፣ ቁሩብ መልሲ ንዶክተር ገብረ ክህብ። ርግፅ እዩ፣ ማለት ዘረባ ክበዝሕ ይኽእል እዩ፣ ግን እቲ ዘረባ ቁም ነገር ኣለዎ ድዩ የብሉን ኣብ ግምት ከተእትውለይ ይደሊ ኣለኹ። እንድሕሪ ዓጀውጀው ይብል ኣለ ጠጠው ኣብሉኒ፣ ምሳኻ ወስኹላ ዓጀውጀው ትብል ኣለኻ በሉኒ። እንድሕሪ ጭብጥታት ሒዘ ዝዛረብ ኣለ ግን ነቲ ዘቕርቦ ዘለኹ ነጥብታት ኣይትፍርሕዎ። ባዕልኹም ኢኹም ኣምፂእኩምዎ እዚ ኣርእስቲ እዚ። ቅድም ከም ዝበልክዎ ክለዓል ዘይግብኦ ኣርእስቲ እዩ፣ መንግስትታት ዘልዕልዎ ኣርእስቲ እዩ ኢለ እየ ጀሚረ ዘረባይ ኣነ። ግን ኣብ ጠረጴዛ ካብ መፀ ድማ ርእይቶታት ክንቅበል ኣሎና። ወላ እኳ ገጅፍ ዲቤት ክንገብር ተዘይከኣልና፣ ብመጠኑ ናይ ዲቤት ዓቕሚ ክህልወና ኣለዎ ዝብል ኣረኣእያ ኣሎና። ኣነ ወላ እታ ፈርስት ኣርቲክል 125 ተሪኢኻያ ኮንዲሽናል እያ። It's not based on law. It is based on what mankind, on the behavior of mankind. ከምኡ እውን that access to the sea should not be an act of war against the landlocked countries. ስለዚ ሓልዮትን ካልእ ብሕጊ ግን ኣይዛረብን። ኣብ ሕጊ እንታይ እዩ ዝብል? The nation states are composed in a state of anarchy እዩ ዝብል። ሓደ ፖሊስ ዝሕክመን የብለንን። ብሰራዊት ኬድካ ክተሸንፈን ኣይትኽእልን ኢኻ። ኣብ መወዳእቱ እቲ ስቴት ኦፍ ኣናርኪ ዝነበረ እተን ክልተ ሱፐር ፓወርስ ምስ መፃ እዩ። እሱ ምስ ፈረሰ እንደገና ናብቲ ስቴት ኦፍ ኣናርኪ መፃ ኣለዋ። ይፈተን ኣሎ ብሪክስ፣ ወዲ ብሪክስ ዝበሃል ክመፅእ። እሱ ግን ወላ ሓንቲ ክገብር ኣይክእልን እዩ። They are tactical steps, a reaction to the power of the United States and the dollar. ኣብዚ ግን ክንመፅእ ከለና እንታይ እዩ ዝብል ዘሎ? Landlocked states have the right but of access. What kind of rights? Humanitarian, not legal rights. እወ፣ the purpose of exercising the rights provide in this convention, convention 3 ሕጊ ኣሎ ማለት እዩ ስምምዕ፣ including those relating to the freedoms of the high seas. እቲ ቅድም ዝጠቐስክዎ ማለት እዩ፣ ኣብ ውቅያኖሳት ናይ ዓለም ማለት እዩ። And the common heritage of mankind. ከም ቸርነትካ እዩ። ከም ቸርነትካ እዩ። ኦኬ፣ ታንክ ዩ ኣቶ ሕሩይ። እወ። ኦኬ፣ ኔክስት Hold on. Okay, Gebre, please go ahead. ኣነ መስለኒ፣ ኣነ ደ? Yes, ገብረ። ሰላም ሰላም ንኩልኹም። ሰላም ገባርካ፣ ሰላም። ሰላም ገብረ። ያ፣ ወል ማለት እቲ ተኣሽሙ ከይኮነና ድሓን ክንገድፎ ማለት እዩ። ምክንያቱስ እንድሕር ደኣ ካብ መጀመርያ እቲ ዝርርብ እንድሕር ዘይተኸታተልካዮ ሲ ብዙሕ ነገር ፋሕ እዩ ዝብለካ። ኣቶ ሕሩይ ከዓ ኣይተሓዘለይ እምበር ፋሕ ኢሉ እኳ ማለት እዩ። ምክንያቱስ ካብቲ ቶፒክ ወፃኢ እቲ ዘረባ፣ ምክንያቱ ከምቲ ተማሳናደት ዝበልዎ ንሱ ፀቢብ እዩ። ስለዚስ እታ መጀመርያ ክትከውን ትግባእ እንታይ እያ? ማለት ነቲ ሰሚናር ይኹን ነቲ ዝርርብ ረስፔክት ምግባር እዩ። እንድሕር ዘይሰማዕኻ ንክትዛረብ ተኣሽሙ ምግባር ከምዚ ዓይነት ፀገም ይፈጥር ማለት እዩ። ኣነ ግን እንታይ ክብል ደልየ፣ ሕጂ እቲ ሕቶ ብዛዕባ ናይ ዓለም ሕጊ ኣክሰስ ቱ ዘ ሲ ክበሃል ከሎስ እንታይ ማለት እዩ? እሞ ምስቲ ዘሎ ኣብ ኤርትራውያን ይኹን ዋላ ኣብቶም ጎረቤትና ዘሎ ዝኸይድ ዘሎ እሞ ኣብ ህዝቢ ከዓኒ ብዛዕባ እዚ ንፁር ዝኾነ ተረድኦ ምእንታን ክህሉ እዩ እቲ ሰሚናር ብከምኡ ኢኹም ኣዳሊኹሞ መስለኒ። ስለዚ እቶም ኣብዚ ንመፂና ዘለና ንሰምዕ ከዓ እንድሕር ብዛዕባኡ ፍልጦ ዘይብልና ኮይንና ፂልና ንሰምዕ፣ ሕቶ ተለና ንሓትት። ተኣሽሙ ይኮነን ማለት መካትዕ ይኮነን፣ ክህሉ ኣለዎ ዶ የብሉን ገለገለ ይኮነን። እቲ ዘሎ ሕጂ ብዓለም ዘሎ ሕጊ እንታይ እዩ ዝብል፣ እንታይ ማለት እዩ ኸ እዩ ሕጂ ብዓይኒ እቲ ኣግራዊ ሕጊ ዝበሃል፣ እቲ ኣግራዊ ሕጊ ከዓ ኣሎ ማለት እዩ። ሕጂ ግን ብዓብይኡ እንድሕር ደኣ ኮይኑ እቲ ዘረባ ንሕና እተ ናይ ዓለም ሕጊ እንታይ ከም ዝብል ብንፁር ከም ህዝቢ ክንፈልጥ ፅቡቕ እዩ። እዚ ፐርፐዝ ናይዚ ኣስተምህሮ ከዓ ንሱ እዩ ማለት እዩ። ተረድኦ ኣብ ሕብረተሰብ ኤርትራ ንክዘርቕ እዩ እቲ መደብ ብግቡእ ርድኢት ምህላው። ምክንያቱ ብሕጊ እውን ዝካትዑ እንድሕር ኣልዮምስ እንታይ ይብሉ ከም ዘለዉ እውን ክትርዳእ ትኽእል። ክትካታዕ ተኾንካ እውን ካብ ኣፍልጦ ተበጊስካ እውን ትካታዕ ማለት እዩ። መብዛሕትኡ ግዜ ትወስታ ከም ዜጋታት ምናልባት ዘገድሰና ግን ኢትዮጵያ ሲ ናይ ባሕሪ ኣፍ ደገ ማለት ሲ ኣክሰስ ቱ ዘ ሲ ኣለዋ እሞ ክትጥቀም ኣለዋ ኣይኮነን። ሕጂ መብዛሕትኡ ግዜ ብኢትዮጵያውያን ዝመፅእ እቲ ጠለባት ንሱ እንድሕር ኮይኑስ ኣየበኣስን እዩ። ምክንያቱስ ኣብ መንጎ ክልተ ሃገራት ዘሎ ስምምዕ እዩ። ብስምምዕ መሰረት ከዓኒ ክሓልፉ ትፈቕደሎም፣ ነቲ ዘሎ ስምምዕ እንድሕር ኣኽቢሮም በቲ ስምምዕ መሰረት ከዓ ይኸይድ። ንሱ ኣየበኣስን እዩ። እንታይ ዓይነት ስምምዕ ብዘይገድስ ከም ስምምዖም ክኸውን ይኽእል። ሕጂ እቲ ፀገም ዝመፅእ ግን እንታይ እዩ? ባሕሪ ናህና እዩ ዝብል ምጉት እዩ ብዙሕ ግዜ ዝለዓል ማለት እዩ። ዋላ እቶም ናይ ፖለቲካ ናይ ኢትዮጵያ እውን ከምኡ እዮም ዝብሉ። ንዝተፈላለየ ምክንያታት ክኸውን ይኽእል እዩ። ታሪኻዊ ማለት ንባሕሪ ሲ ኣፍ ደገ ኣለና፣ ይብፅሓና እዩ፣ ናህና እዩ። ከምቲ ገባር ዝበሎ እውን እታ ናይ መጀመርያ እሲ ዓሰብ ናህና እዩ። ስለዚስ ክሌም ክንገብር ኣለና እዩ። ዋላ ነቲ ዝፀንሐ ናይ ኢህወደግ መንግስቲ ሌጂትሜት ኣይኮነን። ስለዚ ንናፅነት ናይ ኤርትራ እውን ዝተቐበለ መንግስቲ ናይ ኢትዮጵያ ሕጋዊ ሌጂትሜት ኣይኮነን። ስለዚ ናብኡ ክንመልሶ ኣለና ዝብል እዩ ዝመፅእ ብዙሕ ግዜ። እቲ ዘዛርብ እውን ንሱ እዩ። ስለዚ ከም ዜጋታት እንታይ ኢና ክንገብር ዘለና? ምናልባት ሪፍሌክት ክንገብሮ ዝግባኣና ንሱ እዩ። ሕጂ ብዛዕባ እቲ ናይ ኣህግራዊ ሕጊ ዝምልከት ግን ኣብ ውሽጢ ኤርትራ እንድሕር ደኣ ንህዝቢ ኤርትራ ዝጠቅም ስርዓተ ምሕደራ እንድሕር ኣሎ ኮይኑ መሰል ናይ ኤርትራዊ ብፀግኡ ንክጥቀም ባሕሪ ይኹን ዋላ ወደቡ ንሱ ስለ ዝኾነ ንዑ ዘተግብር ስርዓተ ምሕደራ ክሳብ ተፈጥረ ዋላ ሓንቲ ዘበኣስ ነገር ክኸውን ኣይግብኦን እዩ ማለት እዩ። እቲ ልዕላውነት ናይ ኤርትራ ከዓ እተረጋገፀ እዩ። ቅድሚ ብኤርትራ ባሕሪ ምድላዮም ኢትዮጵያውያን ብዘይላ ብሶማልያ እዮም የናድዩ ነይሮም ማለት እዮም። እቲ ናይ ኣርባዓታት ዝነበረ ኩነታት ዝፈጠሮ እዩ፣ ብድሕሪኡ ዝመፀ እዩ ከዓኒ። ስለዚ ሲ ከምቲ ዝበልኩሞ እቲ ታሪክ እዩ። ስለዚ ታሪክ ንድሕሪት ተመሊስካ ኮለል ምባል ኣየድልን። ግን ህዝብና ከዓ ፍፁም ማለት ሲ ንፁር ተረድኦ ንክህልዎ ዝግበር ሰሚናር እዩ እሞኒ ነቲ ሰሚናር ዝወደብኩም ቀኒልና፣ ነቲ ሰሚናር ዝሃብካ ገባር ከዓ ንኣፍልጦኻን ንኣበርክቶኻን ከዓ ከመስግን እደሊ። የቐኒየለይ። ቴንክ ዩ ገብረ። ከምዚ ሕጂ ዝበሎ እታ ዕላማና እታ ኩላ ናይዛ ሰሚናር መበገሲኣ ከይንስሕታ ማለት እዩ። እዚ ሕጂ እዚ ምስቲ ሕጂ ኣብ ኢንተርነት ዝበሃል ዘሎ ኤቭሪዌር ገሊኡ ሕጋዊ ድመስል በቲ ክፅሕፍዎ ከለዉ ኢንተርናሽናል ሎ ከም ዝብሎ መሰል ኣለና ገለገለ ዝበሃል ዘሎ ዘይምሉእ ከምቲ ዶክተር ገብረ ኣብ ኣስተምህርኡ ዝበለና ሕጂ ነታ ዓንቀፅ 2ን 3ን ዘለዋ ነቲ መሰላት ናይተን መሰጋገሪ ሃገራት ድከላኸላን ንዕኡ ኣድረስ ዝገብራን ነገራት ሰጊሮም ጀስት ቆንጪሎም ዝገብርዎ ኣርጊመንትስ ንዕኡ መልሲ ንምሃብ እቲ ኤርትራዊ ድማ ኣፍልጦ ክህልዎ እቶም ኢትዮጵያውያን እውን ነቲ ካልእ ዝሰምዑ ኣስተምህሮ ንክህልዎም ግራውንድድ ዝኾነ ኣፍልጦን እቲ ሕጊ ደሎን ፈሊጥካ ክትካትዓሉን ክትመሃረሉን ትኽእል ኢንቫይሮንመንት ንምፍጣር እዩ እዛ ሰሚናር ዝነበረት ማለት እዩ። እቲ ካልእ ዲቴይልስ መንግስታት እንታይ ውዕል ይገብሩ እንታይ እንታይ ነገራት ነጎሽየት ክገብሩሎም ገለገለ ካብዛ ስኮፕ ንዓና ወፃኢት እያ። So we cannot say anything ብዛዕባኡ ማለት እዩ። ካልእ ሕቶ ደሎ ካልእ ኣሎ? ካልእ ሕቶ ደሎ እንድሕር ኦኬ፣ መሓሪ ንእሽተይ ኣላቶ ዘረባ መስለኒ። ኦኬ መሓሪ። ኦኬ። Go ahead. Alright, thank you ቶማስ። I think ክትውድኣ እንዲኻ ቅድሚ እታ መወዳእታ ግን መይሰ ነዚኣ ከዘኻኽር ኢለ ነቶም ደንጒኹም ዝመፃኹም እዚ Association of Eritrean Studies ጆርናል ኣላቶ እቲ ማሕበር ናይ Eritrean Studies Journal እያ ትብል። ቶማስ ኣብታ ናይ maybe እታ ቀዳመይቲ ስላይድ ፈርስት ስላይድ ደምፀኻያ ናትካ ምምፃእያ እታ እቲ ኣሶሲዬሽን ወይ እቲ ጆርናልስ እንታይ ምዃኑ። ኣነ እዚኣ እታ ሚሽን ስላይድ 3 እቲ ኣሶሲዬሽን እቲ ፐርፐዙ ኣካዳሚክ ሪሰርች ኣብ ኤርትራ and its surrounding regions ክገብር፣ እቲ ጆርናል ግን ኦፐን ቱ ዘ ፓብሊክ እዩ። It's not necessary ናይ ኤርትራውያን እውን ጥራሕ እውን ኣይኮነን። እታ ፈርስት ኢሹ ናይታ ጆርናል ከዓ ተወዲኣ ኣላ። Maybe after a few days ኣብ ኦንላይን ኣክሰስ ብናይ ሬድ ሲ ፕረስ ክትወፅእ እያ። ሽዱሽተ ኣርቲክልስ ኣክሰፕትድ ኮይነን ፒር ሪቪውድ ጆርናል እዩ ከዓ። ፒር ሪቪውድ ጆርናል ማለት ነቲ ኣርቲክል ሳብሚትድ ምስ ኮነ በቲ ኢች ሪስፐክትድ ኤሪያስ በቶም ኤዲቶሪያል ቲም ናይዛ ጆርናል ሪቪው ምስ ተገበረ ብኤክስፐርትስ ንእሶም ማኔጅ ዝገብርዎ ማለት እዩ። ኣክሰፕትድ ኸውን ወይ ሪጀክትድ ኸውን ሪቪው ኸውን ማለት እዩ። እታ ኔክስት ኢሹ ሆፕፉሊ ቀልጢፍና ከነውፅኣ ተስፋ ንገብር። ባይ ኣኑዋል ኢሹ እያ ክትከውን ኣብ ዓመት ክልተ ሳዕ። ኣብዚ ኣተንድ ጌርኩም ዘለኹም ሳብሚት ክትገብሩ ጆይን ክትገብሩ ናብዚ ኣሶሲዬሽን ከዓ ነተባብዓኩም። እወ እንድሕር ኣርቲክል ሰብሚት ክትገብሩ ተደሊኹም በዛ ኢሜይል እዚኣ eritreanstudiesa@gmail.com ክትሰዱልና ትኽእሉ ኢኹም። ካልእ እውን ኣብ ኦኬ። እቲ ካብተን ኣርቲክልስ ከዓ እታ ፓብሊሽ ኮይና ዘላ እዚኣ ዶክተር ገብረ ፕሬዘንት ገይራ ማለት እዩ። እታ ሳልሰይቲ ዲያ ሓቀይ? ናብ ቁፅሪ ራብዐይቲ ደላ ማለት እዩ። ኦኬ፣ ወዲእካ መሓሪ? ወዲእ ኣለኹ። ንሬድ ሲ ፕረስ ከዓ ከነመስግን ንደሊ። ናይ ፈርስት ኢሹ ካቨር ኮስት ባዕሎም እዮም ካቨር ገይሮማ ካሳሁን ሂዝ ኮርፖሬሽን። ካብ ሰከንድ ኢሹ ንዳሕራይ ግን እቲ ኣሶሲዬሽን ፊ ኣለዎ ማለት እዩ ክኸፍሎ ነቲ ሬድ ሲ ፕረስ። ሕጂ እቲ ሜምበርሽፕ እቲ ናትኩም ኮንትሪቢሽን ሲ ነቲ ጆርናል እውን ክሕግዘ እዩ ከምቲ ደሳለ ዝበሎ። ኣኔለይ። ኦኬ፣ እሞ ሕጂ ዳርጋ ንውዳእ ኣለና። እቶም ዝኾነ ካባኹም ብዛዕባ ኣሶሲዬሽን ጆይን ክገብር ድደሊ ወይ ድማ እቲ ንመፃኢ ንገብሮ ሰሚናራት ብዛዕባኡ ኣናውንስመንት ክትሰምዕ እንድሕር ትደሊ ትኾንኩም ኣብቲ ቻት ኣብኡ ኢሜይልኩም ፀሓፉልና። ዝኾነ ካልእ ኢቨንት ክህልወና ከሎ ኢሜይል ክንገብረልኩም ንኽእል ኢና ማለት እዩ። ሕጂ ንዶክተር ገብረ ድማ በዚ ዝሃበና መሃሪ ኣስተምህሮ፣ ናይ ብሓቂ ጠቃሚ ኣስተምህሮ ብሽምኩምን ብሽም ኣሶሲዬሽን ኦፍ ኤሪትሪያን ስታዲስ የመስግኖ። ኔክስት ማንት ኣብ እቲ ፌስቡክ ሳይትና ርእይዎ፣ ንዶክተር ክብረኣብ ኣሎ ኔክስት ማንት፣ ብድሕሪኡ ድማ ዶክተር መሓሪ ኣስተምህሮ ክበና ማለት እዩ። So thank you so much ምሳና ስለ ዝሓበርኩም። ብሩክ ምሸት። ቮይስ ኦፍ ኣሜሪካ ናይ ትግርኛ ቮይስ ኦፍ ኣሜሪካ ድማ thank you ጆይን ስለ ዝገበርካኒ። ዶክተር ገብረ። በለይ፣ ኣብዚ ዝፀናሕኩ ድምፂ ክቐርፅ ወይ ዝኾነ ርእይቶ ወሲደ ክሰርሕ ኣይኮንኩን። ንዓይ ኣፍልጦ ሒዘ ንዶክተር ገብረ ኢንተርቪው ንምግባር እዩ እሞ የቐንየለይ። ፅቡቕ መደብ። Okay, thank you ተወልደ። ሰላም እሞ። Okay, thank you ዶክተር ገብረ። Thank you so much. Okay, thank you. Okay, thank you. Yeah. ብዙሕ ተማሂርና፣ ፅቡቕ። ሰላም። Thank you.